88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ፣ ናይዚ መደብ እዚ ኣዳላዊ እናስ ክኸውን ከሎ፣ ናይ ሎሚ ምሸት ኣጋይሽና ከዓ መደምደምታ ናይቲ ዝሓለፈ ሰለስተ ሰሙን ዝሰማዕናዮ፣ ሕጂ ኸ እንታይ ይሓይሽ፣ እንታይ ይገበር ብዝብል ኣብቲ ህልው ኩነታት ናይ ኤርትራ ንምፍታሕ፣ ንሓደ ሰዓት ትኸውን ዶክተር ሳልሕ ኑርን ኣቶ ሰንጋልን ክዛረቡ ከለዉ፣ 2 ሰዓት ሙሉእ ከዓ ናይ ሰማዕትና ግደ ስለ ዝኾነ፣ ደው ኢልኩም ምስኣቶም ክትራኸቡ። እዚ መድረኽ እዚ ናይ መቋያቑ ወይ ማይ ነጻረፊ ዘይኮነ፣ ንሃገር እንታይ ይሓይሽ፣ እንታይ ይጠቅም፣ ብኸመይ መንገዲ ኢና፣ ለውጢ ከነምጽእ ብዝኽእል ኣዘራርባ ናይ ኩላህና ስራሕ፣ ናይ ኩላህና ግደ ስለ ዝኾነ፣ ምቁንጻብ ገዲፍና፣ ብሰላም ብትዕግስቲ እንተተኸታተልናን እንተተመላለስናን ይሓይሽ። ኣብ ምቁንጻብ ዝኣተወ ሰብ ግን ካብ ሽዑ ንሽዑ ከቋርጾ ከም ዝኾንኩ ካብ ሕጂ ክፈልጥ ኣለዎ። I think 88.1 CKDE, Voice of Eritrea. Hello. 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 Yeah. ኣቶ ሰንጋል? I'm sorry. ኦኬ፣ ዶክተር ሳልሕ ኑር። ከመይ ኣለኻ? ኣማን፣ ኣማን፣ ኣማን። ከመይ ኣለኻ ንስኻ? መርሓባ፣ መርሓባ። كيف حالكم، كيف عندكم ትብል ደርፊ ዝክሩ ዲኹም? أنا لي زمان ما شفتكم። ናይ ቀደም ናይ ኣስመራ ደርፊ። ኩሉ ኣማን ዲኹም ኣብዚ ዓድኹም? ኣብ ካሊፎርኒያ የፍርሓና ኣሎ። መዓት ሓውን ህበልዋ ማለት ዝብልዎ፣ ተስፋ ገብር እቶም ኤርትራውያን ኣብኡ ዘለዉ ደሓን ክኾኑ። ሲዘን እዩ እኳ፣ ሓደ ካብቲ ሲዘን እዩ። Fire is the season። ያ፣ ግን 25 ሰባት ዝኾኑ ሞይቶም ኣለዉ። ሆፕፉሊ ናህና ከይኮኑ፣ ከይህልውዎ ማለት እየ። ዝኾነ ኮይኑ እምበኣር ደሓን ክንርድኦ ኢና፣ ደው ኢሎም ነግሩና ከምኡ። ክቡራትን ክቡራትን ተኸታተልቲ ድምፂ ኤርትራ፣ ሰላምን ፍስሃን ዝመልኦ ሳምንቲ ኣሕሊፍኩም ክትኮኑ ምንዮተይ እዩ። ከምኡውን እቶም ኣብ ካሊፎርኒያ ቤይ ኤርያ ዝቕመጡ ኤርትራውያን ከም በዓል ሕድራይ ፍስሃ፣ ከማል ሳልሕ፣ ካልኦትን ከምኦም ዝኣመሰሉ ካብዚ ናይ ሓዊ ባርዕ ወሪዱ ዘሎ ደሓን ክኾኑ ይምነ። ናይ ኤርትራ ኩነታት ወይም ኤርትራን ህዝባን ኣብ እንታይ ዓይነት መነባብሮ ይነብር ከም ዘሎ ጸቓጢ መሪሕ ህግደፍ ንህዝቢ ኤርትራ ብእዳውን የጋሩን ብኸብዱን ብጎረርኡን ከም ዘይብልዕን ከም ዘይሰትን ገይሩ ከም ዝሓዞ ካብ ዓይኒ ኩላህና ዝተኸወለ ኣይኮነን። ኣብ ስደት ዝርከቡ ናይ ፖለቲካ ኣክቲቪስትስ ከም በዓል ኣቶ ሰንጋል ሳልሕ ኑር ዝኣመሰሉ ዓቢ ቃልሲ ካብ ምክያድ ኣየዕረፉን። ፈቖዶ ሃገር ካብ ኣሜሪካ ንኤውሮጳ እንዳኸዱ ብዙሕ ሰሚናራታትን ኣስተምህሮትን ንህዝብን ንሃገርን ዝጠቅም ዕሎታት ይህቡ ኣለዉ። ደንበ ተቃወምቲ እውን እንተኾኑ በቲ ዝኽእልዎ ዓቕሚ ካብ ምቅላስ ኣየዕረፉን። ገዲም ሓርበኛታት ናይ ተሓኤ ከም በዓል ሕድራይ፣ ከም በዓል ከማል፣ ከም በዓል ተስፋይ፣ ወዲ ጋሮ፣ ዳዊት ኣስገዶም፣ ወዲ ዓሊ ዓንተር፣ ሳልሐዲን፣ ካልኦት ከምዚኣቶም ዝኣመሰሉን ኣብዚ ሬድዮ እዚ ዘጋጠሞም ሽግራትን ዝፈጸምዎ ዓወታትን ሕጂ እውን ነቲ ቃልሲ ድሉዋት ምዃኖም ገሊጾም። ቃልሲ ናይ ኤርትራ ብሓደ ሸነኽ ወይም ብሓደ ውድብ ዝመጽእ ኣይኮነን። ናይ ብሓቂ ደለይቲ ለውጢ እንተ ደኣ ኮይንና፣ ኩላትና ካብ ኣብ ግዳም ዘለና ይኹን ኣብ ውሽጢ ሃገር በቲ ዘለና ዓቕሚ ከነበርክትን ክንንቀሳቐስን ይግባእ። ኣብ ኤርትራ ዓቢ ሽግራት ዘይተፈትሐ እንከሎ፣ ኢሳያስ ኣፈወርቂ ናብ ኢትዮጵያ ኣብ መንጎ ተቃወምቲ ናይ ኢትዮጵያ ዘሎ ዘይምርዳእ ክፈትሕ ሓንሳብ ሲዳሞ፣ ሓንሳብ ኣዲስ ኣበባ፣ ሕጂ ኸኣ ኣብ ጎንደር ይረአ ኣሎ። እቲ ዝገርም ናይ ገዛእ ርእሱ ዘሎ ሽግር፣ ኣብ ገዛእ ውሽጢ ገዝኡ ዘሎ ጸገማት ዘይፈትሐ ናይ እንዳማቱ ክፈትሕ ኮለል ምባሉ እዩ። ብሓደ ወገን ሓቁ እዩ፣ ህዝቢ ኤርትራ ነቲ ጭቋነን ማእሰርትን ቅትለትን ለሚድዎ ግዲ ኮይኑ፣ ዋላ ን6 ወርሒ እውን እንተዝገይሽ ንኢሳያስ መን ኢኻ ዝብሎ ሰብ ከም ዘይረክብ ተኣማሚኑ እዩ፣ ክሳዱ ንላዕሊ ኣቕኒዑ ዝገይሽ ዘሎ። ክቡራን ሰማዕቲ፣ ናይ ሎሚ ምሸት መደብ መደምደምታ ናይቲ ዝሓለፈ ሰለስተ ሰሙን ካብ ኣፍ ሓው ኣቶ ሰንጋልን ካብ ዶክተር ሳልሕ ኑርን፣ ሕጂ ኸ ናበይ ካብዚ እንታይ ይገበር ዝብል፣ ንሓደ ሰዓት ዝኸውን ክገልጹ እዮም። ብድሕሪኡ 2 ሰዓት ከኣ ናይ ሰማዕቲ ነጻ መድረክ ክኸውን እዩ። ናይ ሰማዕቲ ነጻ መድረክ ክኸውን እዩ ዝብል ከምቲ ኣቐዲመ ዝገለጽክዎ፣ እቶም ሰማዕቲ ንሃገር ዝጠቅም፣ ንህዝቢ ዝጠቅም እንታይ ይገበር፣ እንታይ እንተገበርና ሓይሽ፣ ብኸመይ እንተተቓለስና ሓይሽ ብዝብል ኣዘራርባ ክትዛረቡ፣ ክትምዕዱና፣ ክትምኽሩና፣ ህዝቢ እውን ካባኻትኩም ንክምሃር እንተዘይኮይኑ፣ እዚ ናይ ምቁንጻብ ዘረባ ኣብዚ መጺኻ፣ እዚኦም እንታይ ይፈልጡ፣ እዚኦም ከምዚ ዝብል ክተርፍ ኣለዎ። እዞም ከምኡ ትብሉ ሰባት እንተዘይኣተኹም ሕሸኩም፣ ኣቐዲመ ጠጠው ከም ዘብለኩም ካብ ሕጂ ነግረኩም ኣለኹ። የቐንየለይ። ኣቶ ሰንጋል፣ ኣቶ ዶክተር ሳልሕ፣ ብመጀመርያ ዝገበርኩሞ፣ ናይ ሰለስተ መደባት ዝሓለፈ ኾነ ወይ ኣብቲ ቅድሚኡ እውን ኣብ ካልእ ቦታታት፣ ሰሚናራት ዘካየድኩሞ ምእንቲ ህዝቢ ኤርትራ እቲ ቃልስኹም ፍረ ንኽረክብ ተስፋ እንደገበርኩ፣ ኣነ ብወገነይ ምስ ሰማዕተይ ከኣ የቐንየልና፣ ከማኹም ዝኣመሰሉ ይብዝሑ፣ ጻማ ፍረኹም ክንርኢ ከኣ ተስፋ ንገብር እንዳበልኩ ከፍቶ። እምበኣር ሎሚ ምሸት ኣነ ዝቐረብኩልኩም ሕቶታት የለን። እቲ ሕቶ ብዓቢኡ ግን ሕጂ ኸ እንታይ ይገበር? እቲ ኩሉ ጸገማት ኣብ ውሽጢ ኤርትራ ዘሎ ገሊጽኩምልና ኢኹም። እቲ ኩሉ ክፍኣት ናይ ህግደፍ ኣብ ውሽጢ ሃገር ትገብሮ ዘላ ገሊጽኩምና፣ ከምኡውን ካልኦት ብዙሓት ብመጽሓፍ ይኹን ኣብዚ ቀሪቦም ገሊጾሞ እዮም። እቲ ሕማማት ካብ ፈለጥናዮ፣ what's the remedy? መፈወሲኡ እንታይ እዩ? እንታይ ክንገብር ኣለና? ብኣቶ ሰንጋል ክጅምር። ጽቡቕ ናት። እታ ክንጅምር ክንደሊ ከለና ከማን ኣብቲ ኣድቨርታይዝመንት ወፂኣ ዘላ፣ ነዚ ህልው ኩነታት ምግምጋምን ንእማመ ፍታሕ እንታይ እዩ ኢልና ከኣ ርእይቶና ንምሃብን ስለ ዝኾነት፣ ጽብቕቲ ጌርካ ኢኻ ተጠቓልላ ዘለኻ። ስለዚ ናብኣ ክኣቱ እየ። ሓደ፣ ናብዚ ሕጂ ንዛረቦ ዘለና ኣርእስቲ ንኽንመጽእ እንታይ እዩ፣ እማመ ፍታሕ ንኽትብል ክትደሊ ከለኻ፣ ጠንቂ ናይቲ ጸገም እንታይ እዩ ንዝብል ከኣ ንቁሩብ ከይጠቐስካዮ፣ ንመዘኻኸሪ ዝኣክል ከይጠቐስናዮ እንተ ደኣ ሓሊፍና ቁሩብ ከየጸግመና፣ ሕጽር ኣቢለ ናብቶም ጠንቂ ከኣ ክኸይድ እየ። ኣብ ኤርትራ ተፈጢሩ ዘሎ ጸገም እንታይ እዩ እንተ ደኣ ኢልና፣ ህዝቢ፣ ረዚን ዋጋ ከፊሉ፣ ብደሙን ብኣዕጽምቱን፣ ዝረኸቦ ልኡላውነት ሃገርን ብስልጡን ኣገባብ ገይሩ ሕጋዊ፣ ውሑስ ዝገበሮ፣ ልኡላውነት ሃገርን፣ እዩ ሕጂ፣ ብውሑዳት፣ ተዓሚጹ፣ እሳቶም ደለይትን ገበርትን፣ እሳቶም ዝደለይዎ ገበርትን ሓደግትን ኮይኖም ንህዝቢ ኤሪትራ ናብ ሓሳረ መከራ ኣውዲቖሞ ዘለዉ። ስለዚ፣ ጠንቁ ናቱ እንታይ እዩ እንተ ደኣ ኢልና፣ ንሕና ከም ህዝቢ፣ ኣይተጠንቀቕናን። እንታይ ኢና ዘይተጠንቀቕና? ስልጣን ካብ ዋና እታ ምንጪ ናይ ስልጣን ካብቲ በዓል ስልጣን ክንፈልዮ ኣይከኣልናን። እዚኣ እያ። ምንጪ ናይ ስልጣን ናይ ህዝቢ እዩ። ናይ ህዝቢ ካብ ኮነ፣ ህዝቢ እዩ ንበዓል ስልጣን፣ ንግዜኡ ኢሉ ስልጣን ዝህቦ። ስለዚ ብውጽኢት ናይ ስርሑ ብኣካይድኡ ኣብ ዘይዓግብ ግዜ ከኣኒ ከውርዶ ክኽእል ነይርዎ። ነዚ ዝኸውን፣ ስርዓት ከየተኣታተና ተገሪህና፣ ኣብ ሰብን ኣብ ውድብን ኣሚንና፣ ጸኒሕና። ነዚ ሳዕቤን እዚ ኸኣ ኣጋጢሙና። ስለዚ ፍታሕ እንታይ እዩ ንትብል፣ ኩሉ ግዜ፣ እዚኣ ዓባይ ጠንቂ ካብ ኮነት፣ ነዚኣ ኢና፣ ነዚኣ ከይትድገም እንታይ ክንገብር ክንክእል ኣለና? ኩሉ ግዜ ስልጣን ናይ ህዝቢ ኢልና ክንኣምን ክንክእል ኣለና። እዚኣ እያ። ስልጣን ናይ ህዝቢ ኢልካ ምእማን፣ ከም ሙዚቃ ስኢልካ ክትደግማ ትኽእል እንዲኻ። እቲ ቀንዲ ትርጉማ ግን እንታይ እዩ? ህዝቢ እዩ ኣብ ጉዳይ ሃገሩ ወሳኒ ክኸውን ዘለዎ። ስለዚ ኩሉ ግዜ፣ ክንቃለስ ንኹን፣ ተቓሊስና ምስ ተዓወትና፣ መንግስትን ህዝብን ኣብ ንፈጥረሉ ግዜ፣ ህዝቢ ባዕሉ መራሕቱ ክመርጽ ክኽእል ኣለዎ። ነቶም ዝመረጾም መራሕቲ ከኣኒ ከውርዶም ክኽእል ኣለዎ። ስለዚ እዚ ንሪኦ ዘለና ኣካይዳ ግን ኣብ ውሽጢ ኤርትራ ጥራሕ ኣይኮነን። ኣብ ደንበ ተቃውሞ እውን ዘቐመጥናዮም ሰባት ንዘለኣለም ክነብሩ ኢና ንሪኦም ዘለና። ስለዚ እዚ ካይዳ እዚ፣ ኣብ ኤርትራ ጥራሕ ዘይኮነ ኣብ ደንበ ፍትሒ እውን ሳዕሪሩ ዘሎ ምልኪ ንብሎ ዘለና ንሱ እዩ። ምልኪ ኣብ ውሽጢ፣ ምልኪ ኣብ ደገ እንተ ደኣ ኣሎ ኮይኑ፣ ምልኪ ክጠፍእ ክኽእል ኣለዎ። ኩሉ ዓይነት፣ ኩሉ መልክዕ ናይ ዶሚኔሽን፣ ናይ ምልኪ ከነወግድ ክንክእል ኣለና። ስለዚ ንሕጅን ንሓዋሩን ካብ ነዚ ሽግር እዚ ክፍታሕ ኣለዎ ኢልና ንኣምን እንተኮይና፣ ቃልስና ኩሉ ግዜ ቃልሲ መቸም ኣብ ስነ ሓሳብን ኣብ ስትራቴጂን እንዲ ዝምርኮስ፣ ኣብ ስነ ሓሳብ ንብሎ ዘለና ምልኪ ከነጥፍእ እንተ ደኣ ኮይና፣ ኩልና ንውሱናት ሰባት ከይገደፍና እቲ ቃልሲ ኩልና ክንሳተፎን ተሳተፍቲ ክንከውንን ኣብኡ ከዓኒ ዕዙዝ ተራ ክንገብርን የድልየና። ስለዚ እዚ ሕጂ ነዚ ስርዓት እዚ ንምቅላስ ንካየድ ኣለና። ናይ ውሱናት ናይ ሓለፍቲ ቃልሲ ጌርና ይንወስዶ፣ ናይ ኩልና ቃልሲ ኢልና ክንኣምን ክንክእል ኣለና። ዋናታቱ ንሕና ኢና። ስለዚ ንሕና ኩልና ደኺምና ስለ ዘለና ጥራሕ እዩ እቲ ቃልስና ደኺሙ ኢልና ክንሓስብ ክንክእል ኣለና። እዚ ብሌም ጌም፣ እቶም መራሕትና ስለ ዝደኸሙ እዩ ኣዳኺሞምና ዝብል ኣነ ኣይቅበሎን እየ። ንሕና ስለ ዝደኸምና ኢና ንዕኦም ኣዳኺምናዮም። ንሕና ሓይልና ነርና እንተንኸውን ንዕኦም ክሕይሉ ምገበርናዮም ንኽእል ነርና። ስለዚ እታ መበገሲት ናይዚ ኩሉ ፍታሕ ኢለ ዝሓስባ እንታይ እያ? ምትዕራቕ፣ ምትዕራቕ ምስ ነብስና። ነብስና ቅድም ነተዓርቕ። ንሕና ንጋገ ጸኒሕና፣ ንሕና ኣብ ውልቀ ሰባትን ኣብ ውድብን ጥራሕ እምነት ጸኒሕና፣ ካብዚ ድሑር ዝኾነ ኣተሓሳስባ፣ ድሑር ዝኾነ ፖለቲካዊ ባህሊ ወፂና፣ ንውልቀ ሰባትን ንውድብን ምእማን ገዲፍና ንነብስና ንእመን፣ ንኣሰራርሓ ንእመን፣ ንኣካይዳ ንእመን፣ ንስርዓተ ሕጊ ንእመን። ሽዑ ኩሉ ግዜ ኣብዚ ኣብ ንካይዶ ቃልሲ ዝያዳ ውፅኢታውን ኣድማዕን ክኸውን ይኽእል እዩ። ኣብ ኤሪትራ ከዓ ለውጢ መሰምጠና ከዓኒ ዘተኣማምን ውሑስ ዴሞክራሲያዊ ስርዓት ክንተክል ከዓኒ ክሕግዘና ይኽእል። ስለዚ እታ ቀዳመይቲ ዝብላ ዘለኹ እንታይ እያ? ዕርቂ ምስ ነብስና፣ ዕርቂ ምስ ነብስና ክንጋገ ጸኒሕና ኢና። ስለዚ ክንእርም ክንክእል ኣለና ኩልና። ቃልስና ተዳኺሙ ጸኒሑ እዩ። ንሕና ጠንቂ ናይቲ ድኻም ኢና። ንሕና ስለ ዘይሰራሕና ኢና፣ ንሕና ስለ ዘይዓየና ኢና ኢልና ሕጂ ኣትሪርና ክንሰርሕ ይግባኣና። ንሕና ኣትሪርና ኣብ ቃልስና ኩልና ዕዙዝ ተሳትፎ ክንገብር እንተ ደኣ ክኢልና፣ ንመራሕትና ንሶም ብዝህቡና ጥራሕ ከይተጸበና ንሕና እንታይ ክግበር ከም ዘለዎን ክንመርሖምን ክንኣልዮምን ከነተባብዖምን ክንድግፎምን እንተ ደኣ ክኢልና፣ እቲ ቃልሲ ኣብ ዝሓጸረ ግዜ ውፅኢታውን ኣድማዕን ክኸውን ይኽእል እዩ። ነዚ ሕጂ ኣጋጢሙ ዘሎ ከዓኒ እንደገና ናብ ንቡር ንክንመልሶ ንኽእል ኮይኑ ይስምዓኒ። ስለዚ እዚኣ ቀዳመይቲ እያ። ኣብ ካልኣይቲ ከይከድካ ከለኻ፣ ኣብ ካልኣይቲ ከይከድካ ከለኻ ሰንጋል፣ ምትዕራቕ ምስ ነብስና። ሰንጋል ትሰምዓኒ ዘለኻ? ኢለ ኣለኹ። ሰንጋል። ኣብታ ካልኣይቲ ክኸይድ እየ። ኣቤት። ትሰምዓኒ ተለኣሊኻ ኣብታ ካልኣይቲ ከይኣትኻ ከለኻ፣ እንታይ ኢልካ መስለካ? ሕጂ ንሕና ነቶም መራሕቲ ክንእርሞምን ክንመርሖምን ኣለና ዝብል ቃል ኣምፂኻ። ነየኖት መራሕቲ ኢና ንዛረብ ዘለና ሕጂ? ኦኬ፣ እንታይ እየ ዝብል ዘለኹ? እዚ ከመይ ገይሩ ይእረም ንትብል እንድያ? ኣብ ኤርትራ ንዘሎ ኩነታት፣ ቀዳመይቲ፣ ምናልባሽ ሓቅኻ ክእረም። ስለዚ ቀዳመይቲ እንታይ እየ ክብል ዘለኒ መስለኒ? እዚ ዝካየድ ዘሎ ኣካይዳ ብምሉኡ ቅቡል ስለ ዘይኮነ፣ ህዝቢ ዝወሰኖ፣ ኣብ ድሌትን ባህግን ናይ ህዝቢ ተመርኪሱ ዝተፈጸመ ስለ ዘይኮነ፣ ቅቡል ኣይኮነን። ቅቡል እንተዘይኮይኑ ከዓ ንጹግ እዩ ካብ ዝብል ብቐዳማይ መደምደምታ ገይረ ስለ ዝነበርኩ ናታ መቐጸልታ እየ። ስለዚ ካብዚኣ እየ ዝብገስ ዘለኹ። ስለዚ እቲ ስምምዕ ብምሉኡ ቅቡል ኣይኮነን፣ ንጹግ እዩ። ንጹግ እንተ ደኣ ኮይኑ፣ እቲ ስምምዕ ጥራሕ ዘይኮነ፣ እቲ ስርዓት ኣብ ኤርትራ ዘሎ እውን ብህዝቢ ዝተመርጸ፣ ህዝቢ ቁጽሪ ዘንበረሉ ስለ ዘይኮነ፣ ካብ ስርዓት ክእለ ክኽእል ኣለዎ። ህዝቢ፣ ስልጣን ናይ ህዝቢ እዩ። ህዝቢ ከዓኒ ስልጣኑ ክርከብ ክኽእል ኣለዎ። ህዝቢ ዝመረጦን ዝደልዮን ስርዓት ጥራሕ እዩ ክተክል ዘለዎ ኢለ እየ ዝብገስ። ስለዚ እዚኣ መበገሲተ እያ። እዚኣ መበገሲት ኮይና፣ እሞ ነዚ ስርዓት እዚ ክእለ ኣለዎ። ንሱ ዝገብሮ ኩሉ ውሳኔታት እውን ናይ ህዝቢ ድሌትን ባህግን ዘየማልአ ስለ ዘይኮነ፣ ቅቡልን ንጹግን እዩ ካብ በልና ክንቃለስ ክንክእል ኣለና። ኣትሪርና ተቓሊስና ነዚ ስርዓት እዚ ክንልውጥ እንተ ደኣ ኮይንና ከዓኒ ቃልስና ውፅኢታውን ኣድማዕን ክኸውን ቀዳማይ ልዕሊ ኩሉን ንሕና ምስ ነብስና ክንተዓረቕ ክንክእል ኣለና። ደንበ ፍትሒ መጀመርታ ምስ ነብስና ክንተዓረቕ ኣለና። ጉድለት ኣባና እዩ ዘሎ። ንጸላእትና ንብሎም ክንስዕር እንተ ደኣ ኮይና፣ ነብስና ቅድም ንፈትሽ፣ ጉድለታትና ነተዓራሪ። ኣብ ውልቀ ሰብን ኣብ ውድብን ክቱር እምነት ጸኒሑና እዩ። ንውድብን ንውልቀ ሰብን ከም ብፁዕን ዘይጋገን ጌርና ክንርኢ ጸኒሕና ኢና። ካብዚ ኣተሓሳስባ ወጺእና፣ ውልቀ ሰብን ውድብን ይጋገዩ እዮም ኢልና ንእመን። ስለዚ ንሕና ግን ኩሉ ግዜ ቃልሲ ጌርና ክንእርሞም ኣለና። ቃልስና ንቕድሚት ክኸይድ እንተ ደኣ ኮይኑ፣ ንሕና ክንዓይ ኣለና። ምናልባት ኣብቲ ከነካይዶ ዝጸናሕና ቅድሚ ሕጂ ቃልሲ ንለውጢ መራሕቲ ነይሮምና እዮም። ነቶም መራሕትና ነቲ ኣብ ዝድለ ሰዓት ነቲ ቃልሲ፣ 27 ዓመት ኮይኑ እቲ ስርዓት ክእለ ኣለዎ ካብ ዝበሃል፣ ስለዚ ኣየድማዕናን። ከነድምዕ እንተ ደኣ ኮይንና ኣብ ድሕሪ ሕጂ፣ እቲ ወቐሳ፣ እቲ ኢድ ምውጥዋጥ ናብቶም መራሕቲ ጥራሕ ክንገብሮ የብልናን። ካብ ነፍስና ኢልና ክንጅምር ክንክእል ኣለና። ስለዚ ነፍስና ንተዓረቕ ዝብል ዘለኹ ጉድለት ካባና እዩ። ንሕና ሓይልና ነርና እንተንኸውን ንመራሕትና ምሐየልናዮም ነርና። ነቲ ቃልሲ ንደንበ ፍትሒ ዝመርሑ ኢልና ዘቐመጥናዮም መራሕትታት ንሶም እውን ምሓየሉ ነይሮም ኢለ እየ ዝኣምን ዘለኹ። ስለዚ ብዛዕባ እቲ ቃልሲ ንለውጢ እየ ዝዛረብ ዘለኹ። ኣብኡ እታ ቀዳመይቲ ክንገብራ ዘለና እዚኣ ኮይና ትስምዓኒ። ኦኬ። ዶክተር ሳልሕ እንታይ ክብል ጸኒሑ ኣብ ካልኣይትን ሳልሰይትን ነጥቢ ኣለዋኒ፣ ናበን ዶ ክቕጽል? ኦኬ፣ እሞ እምበኣር ከምኡ ንግበር። ሕራይ። ሕራይ። ስለዚ እታ ቀዳመይቲ፣ ንሕና ኢና ደኺምና ነርና፣ ንሕና ነብስና ከነተዓራሪ ኣለና ንበል ኢለ። እታ ካልኣይቲ፣ ደንበ ፍትሒ ቃልሱ ውጽኢታውን ኣድማዕን ክኸውን ዘይከኣለሉ እቲ ጠንቂ እንታይ እዩ እንተ ደኣ ኢልና፣ ፍልልያት ኣብዚሕና። ፍልልያት ክበዝሕ ባህርያዊ እዩ። ምኽንያቱ ኤሪትራ ንባዕላ ዝተፈላለየ ሕብሪ ዘለዋ፣ ዝተፈላለየ ህዝቢ ዘለዋ፣ ዝተፈላለየ ባክግራውንድ ዘለና፣ ኣብ ዝተፈላለየ ውድብ ክንሰርሕ ዝጸናሕና ስለ ዝኾንና፣ ምፍልላይ ባህርያዊ እዩ። እዚ ባህርያዊ እዩ፣ ምፍልላይ ባህርያዊ እዩ ምስ በልና ግን፣ ከም ዘለዎ ጸጋ ክኸውን ኣይክእልን እዩ። ምፍልላይ ጽቡቕ ጌርካ ከተመሓድሮ እንተ ደኣ ዘይክኢልካ፣ ኣብ መወዳእታ መርገም ኮይኑ እዩ ዝተርፍ። ስለዚ ንሕና ከኣኒ ኣብ ደንበ ተቃውሞ ዘለና ንዝሓለፈ 25 ዓመት ዘጋጠሙና ፍልልያት ብምልኦም ኣብ ጠረጴዛ ኮፍ ኢልና ክንፈትሖም ብዘይምኽኣልና፣ ኣብ ክንዲ ምርቓ ዝኾኑ፣ ኣብ ክንዲ ሓይሊ ኮይኖም ዘሐይሉናን ዝደፍኡናን፣ መርገም ኮይኖም ከዳኽሙና ጥራሕ ንሪኦም ኣለና። ስለዚ ዝሓለፈ ፍልልያት ከመይ ጌርካ ተመሓድሮም፣ ጽቡቕ ቅኑዕ ዝኾነ ኣገባብ ሒዝና ኣይጸናሕናን። እቲ ፍልልያት ናይ ምምሕዳር ዝፍጠር ኣገባብ ኣብ ቃልሲ ብቕኑዕ መንገዱ ክንሕዞ ክንክእል ኣለና። ከምቲ ዓንተወይ ዝብሎ ዝጸናሕኩ ፍልልያት ብኸመይ ይተዓረቑ ንዝብል፣ ኣብ ዲያሎግ ምእታው እዩ፣ ኣብ ዘተ ምእታው እዩ። ስለዚ ኮፍ ኢልካ፣ ተዛቲኻ፣ ንዓ እንታይ እዩ እቲ ፍልልያትና ኢልካ ከተጽብቦም ክትፍትን ክትክእል ኣለካ። ንሕና ግን ድርቅና ይበዝሓና። ንኣብነት ኣብ መብዛሕትኤን ክፈላለያና ዝጸንሓ ነጥብታት እንተ ደኣ ርኢናየን ኮይና፣ ብሰላማዊ ዶ ብኹሉ ዓይነት ብዓመጽ ንዝብል፣ ሕጂ እዚኣ ክትፈላለየና ትግባእ ድያ? ናይ ብሓቂ ሳይንሳዊ መጽናዕትታት ዘለዉ ናይ ሃብታም ተመክሮ ናይ ዓለም ክንርኢ እንተ ደኣ ፈቲና ግን፣ ክልቲኤን ኣገባብ ውሑሳት እየን ዝብል መጽናዕቲ ኣይንረክብን ኢና። ሓንቲኤን ኣገባብ ወሲድካ ጥራሕሲ ውሑስ ዝኾነ መንገዲ፣ ውሑስ ዝኾነ ውጽኢት ክትረክብ ትኽእል ኢኻ ዝብል የለን። ንሕና ግን ሓንቲ መንገዲ ምስ ሓዝና፣ ንሳ ጥራሕ እያ እታ ቅንዕቲ፣ ኣነ ጥራሕ እየ ቅኑዕ ዘለኹ፣ ንስኻ ቅኑዕ የለኻን እንዳተባሃሃልና ክንጸራረፍ፣ ክንነጻጸግ፣ ክንወቓቐስ፣ ክንለሓሓጥ ኢና ጸኒሕና። ኣብነታት ክገልጽ እየ። ንኣብነት፣ እዘን ሕጂ ዝበልክወን ፍልልያት ዓበይቲ ይመስላ። ብሰላማዊ ዶ ብጎነጽ፣ ዋላ ብኻልእ፣ ብህዝባዊ ናዕቢ፣ ዋላ ብኻልእ። ነዚአን ዝምልከት ሳይንሳዊ መጽናዕቲ ዝተገብረ ኣሎ፣ ኖ? ሕጂ ኣብቲ ሳይንሳዊ መጽናዕቲ ዝተገብረ ኣቲና ክንርኢ እንተ ደኣ ፈቲና፣ እንታይ እዩ ዘርእየና ምስለካ? ሓደ ምልካዊ ስርዓት ናብ ደሞክራሲያዊ ስርዓት ከመይ ገይሩ ተሰጋጊሩ ዝብል ንሃብታም ተመክሮ ናይ ዓለም ክንግምግሞ እንተ ደኣ ፈቲና፣ እዚ ብህዝባዊ ናዕቢ ኣቢሉ ናብ ደሞክራሲያዊ ስርዓት ንኽሰጋገር ዝተኻየደ ቃልሲ ካብ 1989 ክሳዕ 2011፣ ብዙሕ ጻዕርታት ኣብ ብዙሕ ዓለም ተኻይዱ። ኣብ መወዳእታ፣ ካብቲ ብህዝባዊ ናዕቢ ጌርካ ዲክታተራዊ ስርዓት ክስዕር እየ ኢሉ ዝተበገሰ ሓደ ርብዒ ጥራሕ እዩ ተዓዊቱ። ስለዚ ኩሎም እቶም ካልኦት ሰለስተ ርብዒ ብህዝባዊ ናዕቢ ጌርና ደሞክራሲያዊ ስርዓት ክንተክል ኢና ዝበሉ ኣይተዓወቱን ዝብል ሳይንሳዊ መጽናዕቲ ኣሎ። ሳይንስ መጽናዕቲ ዝተገብረ እየ ዝገልጽ ዘለኹ። ገሊኦም ከኣኒ እቲ መጽናዕቲ እንታይ ይሕብረካ? ሓደ ኣብ ስልጣን ዘሎ በዓል ስልጣን እንተሞይቱ፣ ብዝተፈላለየ መንገዲ እንተሞይቱ፣ ናብ ደሞክራሲያዊ ስርዓት ትኣቱ ዶ ንዝብል ተመሳሳሊ መጽናዕቲ ዝገበሩ ሰባት ዝሓበርዎ እንታይ እዩ? ካብ 1946 ክሳዕ 2014 ኣብ ዘሎ እዋን 49 ዲክቴተራት መለኽቲ ማለት እዩ፣ ኣብ ቤት ጽሕፈቶም ከለዉ ተኣልዮም። ካብዚኦም ግን 88% ጥራሕ እዩ እዚ ዲክታተርስ እዚኣቶም ምስ ሞቱ ዲሞክራሲያዊ ስርዓት ኣብቲ ዓዲ ተመስሪቱ። 92% ግን እቲ ምልኪ ብኻልእ ምልኪ ቀጺሉ። ሓደ ምልኪ ነይሩ፣ ንሱ ይመውት፣ ብኻልእ ምልኪ ከኣ ይትካእ። ንኣብነት እዚኣ ከም ኣብነት ክገልጽ እንተ ደኣ ኮይነ፣ ሰለስተ ናይ ኣፍሪቃ ሃገራት ዋላ ከም ኣብነት ገይረ ክገልጸን እየ። ሓንቲ ከኣ ካብ ላቲን ኣሜሪካ። ኣብ ሶማልያ እንተ ደኣ ርኢናዮ፣ ናይ ዓብዱረሺድ ዓሊ ሸርማህ ነይሩ፣ ከም ዲክቴተር ኮይኑ ይፍለጥ ነይሩ። ንዕኡ ናይ ህዝቢ ድልየትን ባህግን ኣየማልአን፣ ቅሬታ ናይ ህዝቢ ስለ ዝነበረ፣ ጀነራል መሓመድ ሰይድ ባሬ ምስ ተቐትለ ንሱ ምስ ሞተ ማለት እዩ። ሰይድ ባሬ ስልጣን ሒዙ፣ ብኩ ገይሩ ስልጣን ሒዙ። ሓደ ምልኪ ንኻልእ ምልኪ ጥራሕ እዩ ፈጢሩ ግን። ሓደ ምልኪ ንኻልእ ምልኪ። ስለዚ ዲክቴተር ስለ ዝሞተ ጥራሕሲ ደሞክራሲያዊ ስርዓት ክንረክብ ኢና ዝብል ኣተሓሳስባ ኩሉ ግዜ ቁኑዕ ኣይኮነን ንኽብል እየ ዝደሊ ዘለኹ። ኢንፋክት ኣብ ብዙሕ ግዜ ኣብ 92% ሓደ ምልኪ ምስ ሞተ፣ ንኣብነት እቲ ቀዳማይ ሰብ እዩ ቀቲልዎ፣ እንደገና ኩ ገይሮም፣ በዓል ሰይድ ባሬ ስልጣን መጺኡ ካልእ ዲክቴተር ፈጢሩ። እቲ ዲክታተር እቲ ምስ ከደኸ እንደገና ሃገር ከኣኒ ናብ ዝገደደ ሕንፍሽፍሽ ኣትያ። ናይ ካልእ እንተ ደኣ ወሲድና ካልኣይቲ ኣብነት ክትኾነና ሓደ ቁሩባት ኣብነት ጥራሕ ክገልጽ እየ። ናይ ቶማስ ሳንካራ ናይ ኣፐር ቮልታ ወይ ቡርኪና ፋሶ ተባሂሉ ዝግለጽ። እዚ ሰብ እዚ ገስጋሲ ተባሂሉ ዝግለጽ ዝነበረ እዩ። ቼ ጉቬራ ናይ ኣፍሪቃ ተባሂሉ ዝግለጽ ዝነበረ እዩ። ስልጣን ምስ ሓዘ ግን ነቲ ዝደልዮ እምነታት ኣብ ግብሪ ንኸውዕል ማሕበር ሰራሕተኛታት፣ ነጻ ፕረስ፣ ኩሉ ዝዓይነቱ ኩሉ ገዲብዎ፣ ዓጽይዎ። ድሌትን ባህግን ናይ ኮሙኒዝም ኣተሓሳስባ ዓይነት ከኸትል ፈቲኑ። ኣብ መወዳእታ ብሰብ ተቐቲሉ፣ እሱ ከዓ ኣሳሲኔትድ ኮይኑ። ኣብ መወዳእታ ግን እንታይ ኢና ንብል ዘለና? ሓደ ምልኪ ብሙማቱ ጥራሕሲ ደሞክራሲያዊ ስርዓት ይፍጠር ድዩ ንዝብል ግን እንተ ደኣ ርኢናዮ፣ ኮምፓወረ እዩ መጺኡ ብድሕሪኡ። ሊብያ ሓጊዞሞ፣ ኮምፓወረ ኣብ ስልጣን መጺኡ። ኮምፓወረ ከዓ እንደገና ካልእ ን27 ዓመታት ከኣኒ እምባገነን ኮይኑ ከኣኒ መሪሑ። ሳልሳይ እንተ ደኣ ርኢናዮ፣ ሳሙኤል ዶ፣ ሳሙኤል ዶ እንተ ደኣ ርኢናዮ፣ ናይ ላይቤርያ እዩ። ን10 ዓመት ኩሉ ዓይነት ግህሰት ሰብኣዊ መሰላት ኣካይዱ። ብረታዊ ቃልሲ ከነካይድ ኢና፣ ብብረታዊ ቃልሲ ጌርና ከኣኒ ስልጣን ክንሕዝ ኢና፣ ነዚ ምልኪ ከነጥፍኦ ኢና ኢሎም ተበጊሶም። ኣብ መወዳእታ ብረታዊ ቃልሲ ተዓዊቱ፣ ንሳሙኤል ዶ ኣብ ቁጽጽር የእትዮሞ፣ ማሪኾሞ፣ ቅድም ኩለን ኣእዛኑ ቆራሪጸም ደርብዮሞ ብህይወቱ ከሎ፣ ደሓር ሓደ ብሓደ ኣጻብዕቲ ኢዱ ከኣ እንዳቆራረጹ ደርብዮመን፣ ብድሕሪኡ ሓደ ብሓደ ኣጻብዕቲ እግሩ ቆራሪጾም ደርብዮመን። ኣብ መወዳእታ ግን ነቲ ሳሙኤል ዶ፣ ነቲ ምልካዊ፣ ነቲ ግፍዒ ኣብ ልዕሊ ህዝቡ ዝፈጸመ ብግፍዒ ስለ ዝቐተልካዮ፣ ደሞክራሲያዊ ስርዓት ግን ክፈጥሩ ኣይከኣሉን። እንደገና በዓል ቻርለስ ቴለር እዮም ናብ ስልጣን መጺኦም። ስለዚ እንታይ ክብል ዝፍትን ዘለኹ፣ ንሕና ደንበ ተቃውሞ ፍልልያት ናይ ኣተሓሳስባ ኣብ ስትራቴጂ፣ ኣብ ገለ ንፈላለ። ኣብ መወዳእታ ኮፍ ኢልና እንተንሪኦ ግን ጽቡቕ እንዳበልና ፍልልያትና ኣጽቢብና ክንቃለስ ምኸኣልና ነርና። ሳልሳይ ኣገባብ እዞም ዲክቴተርስ ካብ ስርዓት ብኸመይ ተኣልዮም ንዝብል ግን ምስ ዝምድናታት ምስ ዞባውን ኣህጉራውን ትካላት ፈጺሞም ዝተዓወቱ ኣለዉ። ንኣብነት ቀላል ኣብነት እዛ ናይ ሕጂ ናይ ሶማል ዘላ እንተ ደኣ ርኢና ምስ ኢጋድ ተሰማሚዖም ጋቨርንመንት ኢን ኤክሳይል ፈጢሮም ንሳተን ደጋጊፈን ኣብ ሞቃዲሾ የእትየንኦም፣ ብተዛማዲ ዝኾነ ሰላምን ምርግጋእን ከኣ ኣብ ሶማል ክፈጥሩ ክኢሎም። ስለዚ እዘን ሰለስተ ዓይነት ኣገባባት ንሓደ ዲክታተር ካብ ስልጣን ከተውርደሉ ትኽእል ኢኻ። ስለዚ ንሕና ደንበ ተቃውሞ ዘለና ሎሚ ከዓኒ ነዚ ዲክታተርያዊ ስርዓት እዚ ከነውርዶ ኢና ክንብል ክንደሊ ከለና ከከምቲ ኮምፓራቲቭ ኣድቫንቴጅ በበቲ ንኣምኖን በቲ ዓቕሚ ኣለንን ብኸምዚ እንተሰሪሐ ጥራሕ ኣድማዒ ክኸውን ዝኽእል ኢሉ ካብዘን ሰለስቲአን ኣማራፂታት ሒዙ ንዝቃለስ ከም ሓጋዚ ጌርና ኣይንሪኦን ኢና። ስለዚ ክንተሓጋገዝ ተመላላኢ ጌርና ክንጥምቶ ክንክእል ኣለና። ከምዚ ኣብ ኲናት ክትኣቱ ክትደሊ ከለኻ ሓንቲ ክፋል ኩሊት ትሃርም፣ እታ ሓንቲ ክፋል ብቕድሚት ተጥቅዕ፣ እታ ሓንቲ ክፋል ብድሕሪት ትሃርም። ከምዚ ጌርና ክንሪኦ ዘይምኽኣልና እንታይ ይፈጥረልና? እታ ኣነ ዝበልኩዋ ጥራሕ እያ ልክዕ፣ እታ ኣነ ዝበልኩዋ ዘይኣምን ኤሪትራዊ ይኾነን እንዳበልና ነንሕድሕድና ካብ ሓደ ፍልልይ ናብ ካልእ ፍልልይ ክንሰግር ኣብ ነንሕድሕድና ዘይምትእምማን እንዳፈጠርና ክሳዕ ሕጂ ነንሕድሕድና ተዳኺምና ጸኒሕና። ስለዚ እንታይ እየ ዝብል ዘለኹ፣ እታ ካልኣይቲ ነጥቢ፣ እታ ቀዳመይቲ ምስ ነብስና ንተዓረቕ፣ ንሕና ስለ ዘይሰራሕና ጥራሕ እዩ እቲ ደንበ ተቃውሞ ዘይሰርሐ ኢልና ንእመን። እታ ካልኣይቲ ናይ ስትራቴጂ ይኹን ናይ ዕላማ ፍልልያት ክህልወና ክደሊ ከሎ ንጸዋወር፣ ምጽውዋር እዩ ጠፊኡ ዘሎ። ናይ ኣተሓሳስባ ዝተፈላለየ ኣተሓሳስባ ክህልወና ባህርያዊ እዩ። ከምዚ ሕጂ ክገልጸልኩም ጸናሕኩ፣ ንዲክታቶርያዊ ስርዓት ካብ ስልጣኖም ኣውሪዱስ ደሞክራሲያዊ ስርዓት ከእትዉ ዝኸኣሉ ብሰለስቲአን ኣገባብ ገይሮም እዮም፣ ዝተፈላለየ ዓይነታት ተኸቲሎም። ስለዚ ዝተፈላለየ ውዳቤ ሒዝና ዝተፈላለየ ስትራቴጂ ክንከይድ ክንደሊ ከለና፣ ንስኻ ብጎኒ ትሃርም ኣለኻ፣ ኣነ ብኹሊ ትሃርም ኣለኹ፣ ንስኻ በዚ ትሃርም ኣለኻ፣ ግን ዝተወሃሃደ ስትራቴጂ ሒዝና ንኺድ ዝብል ሓቢርና ምስራሕ ግን ናይ ሓቢርና ምስራሕ ስኒት ናይ ምፍጣር ግን በኺሩ ጸኒሑ። ስለዚ እዚ ከይተመለሰ ነዚ ሕጂ ዘሎ ኩነታት እውን ንኢሳያስ ካብ ስልጣን ከነልዕሎ ኣይንኽእልን ኢና። ንኢሳያስ ካብ ስልጣን ከይተልዓለ ከዓኒ ነዚ ሕጂ ኣጋጢሙ ዘሎ ሽግር ናብ ቦትኡ ክንመልሶ ኣይንኽእልን ኢና ዝብል መረዳእታ ኣለኒ። እታ ሳልሰይቲ እንታይ እያ? ምትእምማን ጠፊኡ ኣሎ። ምትእምማን ጠፊኡ ኣሎ። ምትእምማን ጠፊኡ ስለ ዝጠፍአ መምስ ዝኣምኖን መምስ ዝመስሎን ሰብ ተወዳዲቡ ክሰርሕ ይፍትን ኣሎ። እዚ ምትእምማን ምጥፋእ ገሊኡ ቅቡል እዩ፣ ገሊኡ ቅቡል ዘይኮነ ክኸውን ይኽእል እዩ። ኣይግድሰናን እዩ ግን ቅቡል ድዩ ቅቡል ኣይኮነን። ንኣብነት ገሊኡ ንመሰላት ናይቲ ኣነ ዝውክሎ ወይ ይምልከተኒ ዝብሎ ህዝቢ ከኽብር እየ ኢሉ ተወዲቡ እንተ ደኣ ኣሎ ኮይኑ፣ ብኣውራጃ፣ ብሃይማኖት፣ ብኻልእ ብዝተፈላለየ ብኤትኒክ ተወዲቡ እንተ ደኣ ኣሎ ኮይኑ ዋላ ሓንቲ ጸገም የለን። ምኽንያቱ ንቃለስ ዘለና ኩልና ሲ ናቱ ሃይማኖት፣ ናቱ ኣውራጃ፣ ናቱ ብሄር መሰሉን ክብሩን ክሕሎ እዩ ኢልና ንኣምን እንተኾይንና፣ ንሱ ብኸምኡ ነብሱ ተወዳዲቡ ብምርኣይና ዘሰንብደና ክኸውን የብሉን። ምኽንያቱ ኣነ ናይ ኩሎም መሰል ከኽብር እየ፣ ናይ ሃይማኖት፣ ናይ ብሄር፣ ናይ ኣውራጃ ይብል እንተለኹ፣ ንሱ ከምኡ ምውዳቡ ንዓይ ከም ሓጋዚ ገይረ ክሪኦ ክኽእል ኣለኒ። ኣብ መወዳእታ ግን ንሱ ኣብታ ጸባብ ዓንኬል ጥራሕ መታን ከይተርፍ ንኹልና ተራኽበና ከኣ እታ ዜግነት ኤሪትራዊ ስለ ዝኾነ፣ ንዓ ሓባር ኮይንና ንስራሕ፣ ንዓ ብሓባር ኮይንና ንስራሕ። ጽባሕ ንኮ ነቲ ዝመጽእ ውጽኢት ከኣኒ ንስኻ ናይቲ ሃይማኖተይ ክሕሉ እየ ዝብል መሰሉ መሰልካ እዩ። ተወዲብካ ጽባሕ ንኮ መሰሉ ሓልወሉ። ንሕጂ ግን ኩልና ክንዕወት መታን ኣኣብ ዘለናዮ እንተ ደኣ ጋማን ኢልና ግን ናይ ዜሮ ድምር ጸወታ መታን ከይኸውን ሓቢርና ከኣ ናይ ሓባር ስትራቴጂ ውጺና ንቃለስ ኢልና ኣብ ጠረጴዛ ኮፍ ኢልና ተዛቲና ክንሰርሕ ብዘይምኽኣልና ጥራሕ እዩ። ምኽንያቱ ሓደ ይብገስ ነቲ ናቱ እምነት ከነነኣእስ ከነቋናጽል ጥራሕ ኢና ንውዕል ዘለና። ስለዚ እዚ ኣካይዳ እዚ ኣይከዋጽኣናን እዩ። ነዚኤን ሰለስቲኤን እዚኤን ንብለን ዘለና ክእረማ ዝኽእላ እየን። ብሓንቲ መዓልቲ ክንእርመን ንኽእል ኢና። ስለዚ ኣተሓሳስባ እንተ ደኣ ለዊጥና ኩልና ኣሕዋት ኢና፣ ኩልና ንቃለስ ኣለና፣ ኩልና ለውጢ ንኸምጽእ ኢና ንኸይድ ዘለና እንተ ደኣ ኢልና፣ ሃየ ኮፍ ኢልና ተኣኪብና ናይ ሓባር ስትራቴጂ ውጺና ንጓዓዝ እንተ ደኣ ኢልና፣ ኣብ ዝሓጸረ ግዜ ነቲ ምልኪ ክንስዕሮ፣ ንምልኪ ምስ ሰዓርና ከኣ ነቲ ሕጂ ኣብ ሃገርና ኣጋጢሙ ዘሎ ኩነታት እንደገና ናብ ንቡር ንኽንመልሶ ይከኣል እዩ ዝብል መረዳእታ ኣለኒ። የቐንየለይ። Thank you. ዶክተር ሳልሕ፣ ምናልባት ካብ ናይ ኣቶ ሰንጋል ፍልይ ዝበለ ርእይቶ ተልዩካ፣ ሓንቲ ኢንትረስቲንግ ኣይተውዕቡትን ዘልዓላ እንተ ደኣ ሃልዩ፣ ነስና ምስ ነብስና ንተዓረቕ፣ that's reconciliation ማለት እዩ ይመስለኒ። Which is very important እዩ፣ ሪኮንሳይል ምግባር። ምስዚኣ ኣተሓሒዝካ ርእይቶኻ ብኸመይ እንታይ ይሓይሽ፣ ኣበይ እንተኸድና፣ ከመይ እንተገበርና ሓይሽ ብዝብል፣ ንዓኻ እውን ሕጂ ሓደ 20 ደቂቕ ኣለካ። Thank you። ትሰምዓኒ ኣለኻ? እወ። ኦኬ፣ ጽቡቕ። ውስኽ እያ፣ ኣነ ዘጉድለሉ የብለይን። ሰንጋል ሓወይ ዝበሎ ጽቡቕ እዩ። ብሓንሳእ ኢና ንሰርሕ፣ ኣብዚ ነገር እዚ። ግን ሓንቲ ክውስኸላ ዝደሊ መጀመርያ፣ ሓቂ ንሽሙ ንኹን፣ ኣይንሸፍኖ። ኦፕን ንኹን፣ ፍቱሕ ኮይንና ንዛረብ። ኦኬ? ሽግር ኣብ ኤርትራ ዘሎ ሲ፣ ኩሉ ሓደ ተሓቢኡ ይሓብኦ ነቲ ንሽሙ፣ ነቲ ናቱ ጠለብ ሓቢኡ፣ you wanna look correct ክመስል ወይ ከዓ ገስጋሲ ክመስል ከም ትብሎ ናይ ቃልሲ ኣይነግረካን እዩ። ግን ኣክሲዱ ክንዛረብ ኣለና። ክልተ ነገር ኣሎ ኣብ ኤርትራ። ብትግረ ወይ ብዓረብ ከም ትብልዎ ሰርወት ወዓዳላ። ሰርወት ወዓዳላ ማለት source and sources፣ እቲ source and equality፣ ሪሶርስ ናይታ ዓዲን ኢኳሊቲ ናይታ ዓዲ። ኩሉ ሰብ ዝተቓለሰሉ ነዚኣ እያ። በታ ኣነ ዝብሎ። ስለዚ ኣብዚኣ ክትምለስ ከለኻ፣ እቲ ህዝቢ ኤርትራ ድሕሪ ናጽነት ናይ ኤርትራ ኢና ንዛረብ ዘለና፣ ሕጂ ንግደፎ። ስትሬት ፎርወርድ ሪሊጅስ ላይን ነይሩ ኣብ ኤርትራ። ሪሊጅስ ላይን፣ ሪሊጅስ ላይን ተመሊሱ ሓደ። ካልኣይ ነገር ናይ ትራይባል፣ ናይ ሪጅን። ሕጂ እቲ ትራስት ጠፊኡ፣ ቀሰይ ቢልካ እቲ ትራስት ጠፊኡ። ከምቲ ዝገልጾ ዝነበረ እቲ ዲክቴተርሺፕ፣ he love this one, he love to use this one። ግን ዝተቐሸሸ መን እዩ? ህዝቢ ኤርትራ እዩ ተቐሺሹ። ኦኬ? ሕጂ ብምንታይ በጺሕና ኣብዚ ናይ ፍትሒ ንብሎ ዘለና? ኣብ ላክ ኦፍ ትራስት፣ ነንሕድሕድና ክንተኣማመን ኣይንኽእልን። ሕጂ ሓሲኻ ኢኻ ትመጽእ። ኣነ እኳ ብጾት ኣለውኒ ክርስትያን ዝፈልጦም፣ ላ ኣና ከማን ዕንደና ሰላም ዓለይኩም ወይ እዚ ጻወታ እዩ። እቲ ሰብ ተመቓቒሉ፣ ብሃይማኖት ተመቒሉ፣ ብቐቢላ ተመቒሉ፣ በቲ ናይ EPLF፣ UPLF ተመቓቒሉ እዩ። ግን እቲ ዝኸፍአ ዘሎ ኣብ ኤርትራ ሕጂ ስትሬት ፎርወርድ ኣሎንግ ዘ ላይን ናይ ሪሊጅን ተመቒሉ። ሓደ እስላማይ ንሓደ ክርስትያናይ ክኣምኖ ኣብ ኤርትራ ቀሊል ኣይኮነን ሕጂ። ሓደ ክርስትያናይ ንሓደ እስላማይ ክኣምኖ ኣብ ኤርትራ ቀሊል ኣይኮነን። ከምኡ ክብል ከለኹ ፖለቲካሊ ኢንኮሬክት ይኾነ። ኣነ I'm not playing political correctness or not correct። ኣነ ፍትሒ እየ ዝደሊ ዘለኹ። ፍትሒ ክትደሊ ከለኻ ኣድሬስ ክትገብሮ ኣለካ ናይቲ ሃይማኖት ሕቶ። እቲ ናይ ሃይማኖት ሕቶ፣ እቲ ናይ መሬት ሕቶ፣ እቲ ናይ ሪፊጂ ሕቶ፣ እቲ ናይ ቋንቋ ሕቶ፣ እቲ ናይ ብሄራት ሕቶ፣ እዚ ኣድሬስ ክትገብሮ ኣለካ። እዚ ኣድሬስ ተዘይተገበረ ሓንቲ ፍትሒ የለን ኣብ ኤርትራ። እዚ ኸ ሸፊንካ ኮንካ ድሕራይ ድሕራይ ኢልካ ኮንካ ትብል። ኣግሂድና ክንዛረበሉ። ኣብ ኤርትራ ዶ ኢኳሊቲ ኣሎ ናይ ሃይማኖት? የለን። ኣብ ኤርትራ ኢኳሊቲ ኣሎ ናይ ቋንቋ ዓረብን ትግርኛን? የለን። ሪፊጂ የለን። ናይ መሬት ተዓብሊሉ ሓደ ንሓደ ወሲድሉ፣ ናይ ሶርስስ ዘሎ፣ እዚ ሪሶርስ ዘሎ ማይኒንግ ዋላ ገለ ዓብሊልዎ። ሕጂ እንታይ ዝብል? እቲ እስላማይ ኤርትራዊ ኻላስ ናን ሲቲዘን ኮይኑ ተሪፉ። ከምዚኣ ዓዲ ኮይና እቲ ዓዲ። You know? እቲ ክርስትያናይ ከምኡ ዝያዳ ዘለዎ ዶ መስለካ? ኖ፣ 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 ኖ። ኖ፣ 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 ኖ። ንክስታናይ ኣይኮነን ክስታናይ ዝብለካ ዘለኹ። እቲ ክስታናይ፣ እቲ ሽግር ዘምጻልና እንታይ እዩ? ዶሚነንሲ። ዝሓቶ ዝብለካ ዘለኹ ዶሚነንሲ። እቲ ዶሚነንሲ። እቲ ኤርትራዊ እስላማይ ዶሚነንሲ ብናይ እስያስ መንግስቲ፣ እስያስ ይጥዕሞ ኢሉ ከም ኩላ እቲኣ መንግስቲ ናይ ሚሊታሪ ኮይኑ፣ ናይ ሴኩሪቲ ኮይኑ ክስታናይ ገይርዎ። ሕጂ ነቲ እስላማይ እንታይ እዩ ዝረኣዮ? ዓዲ ኣይኮነን። ኣነ እየ ተወፂዐ። እቲ ክስታናይ ኣይተወፅዐን ኣይኮነን ዝብል ዘለኹ። ተወፂዑ እዩ። ግን ኣብዚ እቲ ኢሜጅ ኢኻ ትሪኦ ዘለኻ። ሕጂ ነዚ ሬሜዲ ክትገብረሉ፣ ሶሉሽን ክትገብር ከለኻ፣ ኮፍ ኣቢልካ ኣብ ሓንቲ ባይቶ ቢልዮን ከይገበርካ እንታይ ኢኻ ትብሎ? ዳያሎግ ንገር። ንስኻ እንታይ ሕቶ ናትካ? ኣነ ናተይ ጥራሕ ቢልዮን ዳይሬክት ዘይኮነ ቢልዮን ኣይኮንካን። ኮፍ ኣቢልካ ከምዚ ሕጂ ንገብሮ ዘለና ናይ ስኒት ኮፍ ኣቢልካ ስትሬት ፎርወርድ ንዛረብ። እንታይ እቲ ጠለብ ናትካ? እንታይ ንስኻ ኣብታ ዓዲ ሽግር ዘለካ? ናይ ቋንቋ እንተኢሉ እኳ ኢግኖር ኣይትግበሮ። ድሕራይ ንዛረብ ኣይኮንካ። መን ኢኻ ንስኻ? ኣብቲ ፍትሒ እኳ ኣብኡ እዩ ሽግር ዘሎ። ሓደ ዲሳይደር ይኸውን፣ እቲ ሓደ ከክንዲ ፓርቲሲፐንት ዝኸውን። ኩላትና ኦነርስ ኢና፣ ሓንቲ ኢና፣ ኢኳል ኢና። ኣብዛ ዓዲ ክንብል ከለና ኢኳል ኮይንና ክንተርፍ ኣለና። ክንዛረብ ከለና ኢኳል። እንታይ ኸ ዓረብ ተምጻለይ ዘለኻ? እንታይ ገዲኻ ዓረብ ተምጻለይ ዘለኻ? እንታይ ኸ ሕቶ ናይ ጀበርቲ ተምጽእ ዘለኻ? ናይ እስላም ተምጽእ ኣለኻ? ናይ ላጅኢን እንተኢሎም፣ እዚኦም ሱዳን ድዮም ኮይኖም ይብለካ። You know what I'm saying? እዚ ንሰምዖ ነገር እዩ። ከም ኤርትራዊ፣ እስላማይ ኤርትራዊ እዚ ኢኻ ትሰምዕ። ኦኬ? ነዚ ሕቶ እዚ ከመይ ጌርካ ክትፈትሖ ኢኻ? ሎሚ ንዛረብ ዘለና ፍትሒ ኢና ንዛረብ ዘለና። ግን ፍትሒ ክንገብር ኣኪድና ክንዛረብ ኣለና። እንታይ እቲ ፕሮብለም ናትና? እንታይ እቲ ኢሹ ናትና? ኦኬ? ይሕመና እዩ ኩላትና። ግን እቲ ሕቶ ዘሎ ከመይ ጌርና ክንፈትሖ ኢና? ፍትሒ ክመጽእ እንተኾይኑ ኣድሬስ ክንገብሮ ኣለና ነቲ ኢሹ። ስለዚ እቲ ትራስት ምስ ትራስት ዝመጽእ ነዚ ሕቶታት እዚ ኣኪዱ ኣፕ ፍሮንት ኮንፍሮንት ክገብሮ ኣለካ። ኢኳል ኮይንካ ሓደ ዲሳይደር ኣይኮነን፣ እቲ ሓደ ፓርቲሲፐንት ይኮነን። ክልቲና ኢኳል ኢና ኣብዚ ዓዲ። እስላማይ ኮይና ክርስትያናይ ኮይና ኩላትና ተወፂዕና ኢና። ኣብ ኣኮሎ ገዛይ እዋ መሬተይ ተወሲዱ እዩ። ኣነ ኣብ ሓማሴን እውን መሬተይ ተወሲዱ። እዎ ኣነ እውን ኣብ ባርካ መሬተይ ተወሲዱ። ስለዚ ኢኳል ኢና። እዚኣ ንኩላትና ተብፅሓና ምስታ ሕቶ ኢልና ክንፈልጦ ኣለና። ከምኡ እውን እቲ ናይ ሪሶርስ ተኮይኑ ከምኡ ጌርካ ክትፈትሖ። ግን መፂኻ ንስኻ ነቲ ሓደ ሰብ ክትብሎ ከለኻ እንታይ ኢኻ ትዛረብ ዘለኻ ብዛዕባ ቋንቋ ዓረብ ክትብሎ ከለኻ እቲ ሓደ ክብለካ እዩ፣ ኣነ ኣይቕበለካን እየ። I'm walking out. I'm walking. ኣይዛርበካን እየ ኣነ ምሳኻ። ግን ኢኳል ንዛረብ። እንታይ እቲ ሂስቶሪካል ባክግራውንድ? ንምንታይ ኢና እዚኣ ሕቶ ትሕተት ዘላ? ኣብ ምንታይ ቤዝስ እዩ ኢልካ ከም መሰል ናቱ ተወሲድካዮ ግን ፍትሒ ክትረክብ ኢኻ፣ ትራስት ክትረክብ ኢኻ። ግን ሓደ ፈጻሚ ክኸውን ኣብ ኤርትራ ኣነ ዲሳይድ ዝገብር፣ እዚ ድሕራይ ኢና ንዛረበሉ፣ እዚ ድሕራይ ኢና ንዛረበሉ ዝብል እንተኮይኑ ኔጎሽዬሽን ዳያሎግ የለን ኣብ ማእከልና ማለት እዩ። ዘረባ የለን ኣብ ማእከልና። እዚ እዚኣተን ሕቶታት እዚኣተን ሕጂ ዘምፀን ዝነበርኩ ብስ ቀንዲ ሕቶ ናይ ህዝቢ ኤርትራ እያ። ናይ እስላማይ ናይ ክርስትያናይ ኣይኮነን፣ ናይ ህዝቢ ኤርትራ እዩ። ሕጂ እቲ ሕቶ ኩሉ ግዜ ዝመፆ ኣበይ ኣለዉ እዚኣቶም እስላም ክበሃል ከሎ፣ ዋ፣ እስላማይ ኣበይ ኣለዎ ኢልካ ኢኹም ትሓትት። ኣበይ ኣሎ ህዝቢ ኤርትራ ኢልካ ኢኻ ትሓትት። ኣበይ ኣሎ ህዝቢ ኤርትራ? ኣበይ ኣሎ ህዝቢ ኤርትራ? ማለት እቲ እስላማይ ኤርትራዊ፣ እቲ ክርስትያናይ ኤርትራዊ እዩ፣ ኩሉ ኤርትራዊ ኢልካ ከምዚ ሰንጋል ዝብሎ ዝነበረ ናሽናል ኩላትና ኤርትራውያን ኢና ኢልና ክንዛረብ ኣለና። ኦኬ? ግን ንዕኡ ኣድሬስ ክንገብር እንተኮይና ሓያል ሕቶ ኣሎ። ቬሪ ታፍ ኢሹ ክመፀና ኤርትራ ምስ ኣተወ። እወ ሕጋዊ ክኸውን ኣለዎ እቲ መንግስቲ፣ ብኣገባብ ናይ ሕጊ ክኸይድ ኣለዎ፣ ብኮንስቲቱሽን ብሎ ክኸይድ ኣለዎ፣ ብኩሉ። ግን መጀመርያ ስኒት ክንገብር ኣለና ማእከል። እዚ ሕጂ ንገብሮ ዘለና እዩ። ኮፍ ኢልካ 50-50 ኮፍ ኢልካ እንተ ዋ ትመቓቐሉና ኣለኹም ክርስትያን እስላም እንዳበልኩም 50-50 ይብሉኻ። ኖ፣ ኣይመቓቐልኩኻን። ኢኳሊ ዳይቨርስ ዝኾነ ህዝቢ ኤርትራ ክተምፅእ ኣለካ። ዲፍረንት ዌይ ኦፍ ላይፍ፣ ዲፍረንት ኤጅ፣ ብዝተፈላለየ ዕድመ፣ ብዝተፈላለየ ኣተሓሳስባ ዘለዎም ኢኻ ኮፍ ኣቢልካ ሽዑ መኣዲ ኮፍ ኢልካ ሕቶ ናቱ ባዕሉ ኣድሬስ ይግበሮ። ወዲ ዓፈር ናቱ ናይ ዓፈር ሕቶ ባዕሉ ኣድሬስ ይግበሮ። ኣነ ይኮንኩን ኣድሬስ ዝገብረሉ፣ ባዕሉ ኣድሬስ ክገብር ኣለዎ። እቲ ወዲ ኣኮሎ ግዛይ ባዕሉ ኣድሬስ ክገብር ኣለዎ። ብዘይግድስ ናይ ቀቢላ፣ ናይ ቆምያ፣ ናይ ገለ ኮይኑ ባዕሉ ኣድሬስ ክገብሮ ኣለዎ። ከምኡ ክኸውን ከሎ ኢኳል እዩ። እሞ ትመቓቐሎ ኣለኻ፣ ኣየመቓቐልክዎን። ኣነ ክሰምዕ ኣም ትሩዝፉል ነቲ ዝብሎ ዘለኹ ክንኣምነሉ እንተኾይኑ ኣነ ክምስሎ ኣይክእልን። ኣነ ብሽም ሓደ ወዲ ሰራየ ክዛረብ ኣይክእልን እየ። ወዲ ሰራየ ባዕሉ ፈልጥ እዩ ከመይ መሬቱ ከም ተወሰደ፣ እንታይ ከም ዘሎ ሽግር ናቱ። ወዲ ገንዓምር ከምኡ ናቱ ሽግሩ፣ ወዲ ሳሕል ከምኡ ባዕሉ እዩ ዝፈልጦ። ግን ብሽሙ ክዛረብ ኣይክእልን። ግደፈና፣ እዚ ዓሰብ ንሕና ጽቡቅ ጌርና ንፈልጦ ኢና። ዓሰብ ናትካ ኣይኮነን። ዓሰብ ናይ ዓፈር እዩ፣ ናይ ህዝቢ ዓፈር እዩ። ህዝቢ ዓፈር ክዛረቡ ኣለዎም ከመይ ገይሮም ከም ተወፅኡ። ናይ ኤርትራ እዩ፣ ግን ህዝቢ ዓፈር ዝቕመጠሉ መሬት እዩ። እቶም ዓፈር ንምንታይ ዘይንሓቶም? እቶም በንዓምር ንምንታይ ዘይንሓቶም? እቲ ወርቂ ናቶም እንዳወፀ ከሎ፣ ናይ ህዝቢ ኤርትራ ኣይትወርቅን። ወይ ግን እቲ መሬት ናቶም እዩ። እቲ መሬት ዝተበላሸወ እውን ናቶም እዩ። ሕጂ ከምኡ እውን ኣብ ኣከለ ጉዛይ መሬት ተወሲዱ ናይ እስሪ ቤት ክገብሮ ከሎ መሬት ናቶም እዩ። ናይ እስሪ ቤት ክገብሮ ይግብኦን እዩ። ኣብ ካልእ ከይዱ እስሪ ቤት ከማን ኣየድልየናን እዩ ክብልዎ ክእሉ እዮም። ኣብ ሓማሴን ከምኡ ንሃብታማት ንብጾቱ መሬት ዝህቦ ዘሎ ከምኡ መሬት ክወሃቦ የብሉን። ንሶም ኣድሬስ ክገብርዎ ኣለዎም። ክንሰምዖም ኣለና። ትም ኢልና ክንሰምዕ ኣለና። We have to be better listeners። እቲ ሕምቀት ዘለካ ኣብ ኤርትራ ትፈርሕ። ሓደ ንሃይማኖት ፍልልይ ኣለና ክበሃል ከሎ ሓደ ይጎይ ካባኻ ይሃድም። እወ ኣሎ። ንምንታይ ኢኻ ትፈርሕ? እንታይ ዘፍርሕ ኣለዎ? ፍልልይ ኣሎ። ከመይ ጌርና ንፈትሖ እዩ እቲ ሕቶ ዘሎ። ክትፈትሖ ዝኸ እንዳሰማዕካ እንዳተማኸርካ ኮምፕሮማይዝ ጌርካ ናይቲ ዓዲ ዘመሓይሽ ኩነታት ኣምጺኻ ብሰላም ዝነብር ዝነበረ ሰብ ሕጂ እውን ብሰላም ክነብር ኢልካ ክትዛረብ ኣለካ። እዚ ኣብ መጨረሽታ ከምዚኣ ዝበልኩዋ ሰርዋን ዓዳላ እዩ። ሪሶርስ ኢኳሊቲ ኮይኑ ኣብ ኤርትራ። በዚኣ ውዳእ ኣነ ነዚኣ ብሓጺር። Thank you። ኩልኹም ከም ትብሎ ዘለኹም ደቂ ክልቲኦም ትብሎ ዘለኹም ሓቂ እዩ። ሓንቲ ነገር እዛ ዘልዓልካያ ግን ክሳዕ ሕጂ ብጎቦ ጎቦ ኢኹም መሊስኩማ። ዕርቂ ምስ ነብስና ትብል ቃል ኣልዒልካ ነርካ ሰንጋል። How do we achieve reconciliation? After we reconcile, where do we go? ጽቡቕ ገለ ተረዲኤካ እንተኾይነ እንታይ ዝብል ዘለኹ ኣነ፣ ኣነ ናይ ህዝባዊ ግንባር ስሩዕ እየ ነይረ። ምስ ህዝባዊ ግንባር ብዙሕ ግዜ ሰሪሐ። ስለዚ ንህዝባዊ ግንባር ክፈትዎ ባህርያዊ እዩ። ንስኻ ምስ ተጋድሎ ሓርነት ኤሪትራ እንተ ደኣ ነይርካ፣ ንዓባይ ተጋድሎ ሓርነት ኤሪትራ ክትፈትዎ ፍቕሪ ክሕዘካ ምስኣ ባህርያዊ እዩ። ዘሎ ሕጂ ግን እንታይ እዩ? እቲ መድረኽ ተሓሊፍናዮ ኢና። ናይ ጀብሃን ሻዕብያን ዝብል መድረኽ ሓሊፍናዮ ኢና። ሕጂ ካልእ ሓድሽ መድረኽ ይጽበየና ኣሎ። ነዚ ሓድሽ መድረኽ እዚ ዝምጥን ኣተሓሳስባ ክንሕዝ እንተ ደኣ ዘይክኢልና፣ በቲ ኣረጊት ኣተሓሳስባ ክንጽይቕ እንተ ዘይኮይኑ፣ ከነድምዕ ኣይንኽእልን ኢና። ንኣብነት እንታይ እየ? ሓንቲ ኣብነት ክነግረካ። ኣተሓሳስባን ተግባርን ክፍለ ክኽእል ኣለዎ። ምስቲ ግዜኡ ዝዳረግ፣ ምስቲ መድረኹ ዝዳረግ ኣተሓሳስባን ተግባርን ከነምጽእ ክንክእል ኣለና። ኣብቲ ናይ ቀደም ምትህልላኽ ናይ ህዝባዊ ግንባርን ተጋድሎ ሓርነት ኤሪትራን ኣብቲ ጎነጽ እንድሕሪ ክንነብር ኮይንና ግን ኣብ መወዳእታ ንሕና ክንዕወት ኣይክንክእልን ኢና። ንእሽተይ ኣብነት ክበካ። ኣብ ሓደ ኣካባቢ ድርቂ እንተ ደኣ መጽዩ፣ ድርቂ እንተ ደኣ መጽዩ፣ እቶም ነበርቲ ናይታ ኣካባቢ ንድርቂ ዝጻወር ኣተሓሳስባን ተግባርን ከጥርዩ እንተ ደኣ ዘይክኢሎም፣ ብምልእታ እያ ትጠፍእ እታ ዓዲ፣ ብምልእታ እያ ትጠፍእ። ነቲ ድርቂ፣ ነቲ ሓድሽ ኩነታት፣ ነቲ ድርቂ፣ ነቲ ጽቡቕ ዘይኮነ ኩነታት ክምክትዎ እንተ ደኣ ኮይኖም፣ ክብድህዎ እንተ ደኣ ኮይኖም ግን፣ እታ ቀዳመይቲ ትመጽእ ዘለዋ ንድርቂ ዝጻወር ኣተሓሳስባ ከማዕብሉ ክኽእሉ ኣለዎም። ንድርቂ ዝጻወር ኣተሓሳስባ ምስ ኣማዕበሉ ጥራሕ እዮም ንድርቂ ተጻዊሮም ክነብሩ ዝኽእሉ። ንእሽተይ ኣብነት፣ ኣቦታትና ከምኡ ይገብሩ ከም ዝነበሩ እየ ከረድእ ዝፍትን ዘለኹ። ኣብ ደንከል እንተ ደኣ ከይድኩም፣ እታ ደንከል ትበሃል ኣይላንድ፣ ዋሕዲ ማይ ኣለዋ፣ ሙቐት እዩ እቲ ከባቢ፣ ድርቂ እዩ ኩሉ ግዜ። ስለዚ እንታይ ገይሮም ክነብሩ መታን ክነብሩ፣ ኣብ ምግፋፍ ዓሳ እዮም መነባብሮኦም ብምሉኦም። ግን ማይ ከኣ የድልዮም እዩ፣ ጽሩይ ማይ የድልዮም፣ ንጹህ ማይ የድልዮም ክነብሩ፣ ምኽንያቱ ማይ ህይወት እዩ። ኣብ እታ ደሴት ዳህላክ እንተ ደኣ ከይድኩም፣ 365 ጋብላታት ኣለዋ፣ ትሕቲ መሬት ተቖፊረን ዝተሰርሓ ጋብላታት። ሳርፕራይዝ እዩ ዝገብረኩም። ናይ ክንደይ ሚእቲ ዓመት ኣቦታትና ዝገበርዎ እዩ። ሕጂ ካብ ዝናብ ምስ ሃረመ ኮረር እንዳበለ ናብዘን 365 ጋብላታት ይኣቱ። ደሓር ነተን ኩለን ጋብላታት ሃፊፈን ከይኸዳ ይዓጽወን። ኣብ መወዳእታ ንመዓልቲ ሓንቲ ጋብላ ጥራሕ እያ ትኽፈት። ስለዚ ትውሓድ ትብዛሕ በታ ጋብላ እቲኣ ጥራሕ ክነብሩ ከም ዘለዎም ተሰማሚዖም ማለት እዩ። ትርድኣኒ ኣለኻ? ሕጂ እንታይ ክብል ደልየ ዘለኹ፣ ንድርቂ ዝጻወር ኣተሓሳስባ ኣብ መሰማዕበሉ ጥራሕ እዮም ነዚኤን ከምኣ ክገብሩ ክኢሎም። እታ ሓንቲ ጋብላ ተኣኽለና ድያ ኣይተኣኽለናን ብዘየገድስ ንሳ ጥራሕ እያ ዘላትና። ስለዚ ብኣኣ ከዓ ክንነብር ክንክእል ኣለና ኢሎም ኣተሓሳስባ ገይሮም ምህለውኩም ክሳዕ ሕጂ ንብዙሕ ዓመታት፣ ኣማኢት ዓመታት ኣብታ ዳህላክ ኣይላንድ ክነብሩ፣ ንድርቂ ተፃዊሮም ክነብሩ ክኢሎም። ንሕና ከዓኒ ነዚ ሕጂ ዘሎ መድረኽ ዝገጥም ኣተሓሳስባ ከነማዕብል እንተ ደኣ ዘይክኢልና፣ በቲ ናይ ትማሊ ዝነበረ ኣተሓሳስባ ጥራሕ ንኸይድ እንተ ደኣ ኮይና ጠፊእና ኢና። ንሱ እዩ ክሳዕ ሕጂ ኣብ ዝብፅሑና። ስለዚ ካብኡ ክንወስእ ነዚ ሕጂ ዝዳረግ ኣተሓሳስባን ተግባርን ክንፍፅም ክንክእል ኣለና። ብዙሕ ግዜ እኳ ካብ ትሰምዖም፣ ቃልስሲ ምልኪ እኮ ናይ ቀደም ዝነበረ እዩ። ምልኪ ናይ ቀደም ዝነበረ እዩ፣ ኣብ ሙሉእ ዓለም ዝነበረ እዩ። ዴሞክራሲ ከዓኒ ቅድሚ ኤሪትራውያን ንሕና ምፍላጥና ዓለም ዝፈልጦ ዝነበረ እዩ። ስለዚ ምልክን ዴሞክራስን ናይ ቀደም እዩ። መልእኽቲ ክህሉ ክደሉ ከለዉ ተቃወምቲ ኣለዉ ማለት እዩ። እታ ዴሞክራሲ ትብል ኣተሓሳስባ ተቃዋሚት ናታ እያ። ስለዚ ንሕና ግን እንታይ ንሓስብ? ኣብ ተጋድሎ ሓርነት ኤሪትራ ዝነበርና ቀዳሞት ነብስና ተቃወምቲ ጌርና ንወስዶም። ነቶም ካብ ህዝባዊ ግንባር ዝመፁ ስዒቦም ዝመፁ ጌርና ንወስዶም። ሕጂ እዚ ኣተሓሳስባታት እዚ ንባዕሉ ጸገም ይፈጥረልና ኣሎ። ንሕና ቅድሚ ምቅዋም ምጅማርና፣ ንምልኪ ትቃወም ኣተሓሳስባ ዴሞክራሲ ነይራ እያ። ስለዚ ንስኻ ኢኻ ኣብኣ ተሓዊስካያ። ንሳ ከም ውሕጅ ጌርካ መውሰዳ፣ ከም ኣትሪቢታሪ ኮይንካ ንስኻ ሽዑ መጺኻ፣ እቲ ሓደ ከዓ በቲ ሓደ መጺኡ። ስለዚ ኣብታ ውሕጅ ኩልና ኢና ንራኸብ ዘለና። ነታ ኣተሓሳስባ እዚኣ፣ ናብኣ ንርዕም ኣለና በብእዋኑ። ስለዚ ኣብ ዝኾነ ሰዓት ናብታ ኣተሓሳስባ ዝመፀ ንኩሉ ብማዕረ እያ ትምልከቶ። ከምቲ፣ ሓወይ ሳልሕ ክብል ዝነበረ፣ ኤርትራ ንኩሉና ብማዕረ እያ ትምልከተና እንተ ደኣ ኢልና፣ እታ ተቃውሞ ከዓ ንኩሉና ብማዕረ እያ ትምልከተና ኢልና ንበገስ። እዚ ኣተሓሳስባ እዚ ግን የለን ኣብ ነፍስና። ካብ ነፍሰይ ጀሚረ እየ ዝዛረብ ዘለኹ። ስለዚ፣ ነዚ ኣተሓሳስባ እዚ፣ ነዚ ስልጡን ምዕቡል ዝኾነ ኣተሓሳስባ፣ ክንጎስሞ ክንክእል ኣለና። ስለዚ ዕርቂ ምስ ነፍስና የድልየና ዝብል ዘለኹ፣ ነዚ ምዕቡል ዝኾነ ኣተሓሳስባ ክንርዕም ክንክእል ኣለና። ስለዚ ንሕና ቅድሚ ተቃወምቲ ምዃንና፣ እታ ተቃውሞ ትብል፣ ዴሞክራሲ ትብል ነይራ እያ። እዚ እዩ ተቐዳማይ። ካልኣይ፣ ኣነ ዝበልክዎ ጥራሕ ይኹን፣ ዶሚናንስ። ኩሉ ግዜ እኳ ኢና ንሰምዕ። ሽም ክፀውዕ ኣይደልን እየ። ብቐዳማይ፣ ቀሪቦም ዝዛረቡ ሰባት ሰሚዐ ናይ ሓንቲ ውድብ፣ እንታይ ይብሉ ነይሮም ሲ? ዕርቂ እዞም መድረኽ ኣብ ናይሮቢ ምስ ገበሩ ሲ፣ ሽዑ ኢና ተበጋጊስና ተቃውሞ ክንገብር፣ ዘበገሰና ከዓ ስለምንታይ ዕርቂ ኣብ ናይሮቢ ይኸውን? እቶም ተቃወምቲ ኣብ ኣዲስ ኣበባ እንድዮም ዘለዉ፣ ስለምንታይ ኣብ ኣዲስ ኣበባ ኣይከውንን ኢልናስ ክንቃወም ተበጊስና ይብል ነይሩ። ሕጂ እዚ ኣተሓሳስባ ምስዚ ሕጂ ዝብሎ ዘለኹ ኣይከይድን። ምኽንያቱ ዕርቂ እንተ ደኣ ኮይና ኣብ ኣዲስ ኣበባ ትገበር፣ ኣብ ናይሮቢ ትገበር፣ እንታይ ፍልልይ ኣለዋ ዝብል ኣተሓሳስባ ክንመጽእ ነይሩና። ንሕና ግን ኣብ ምንታይ ንኸይድ ኣለና? ብዛዕባ እቲ ቦታ ንሓስብ። ቦታ እንታይ ይገብረልና? ውጽኢት ናይቲ ጉዳይ ዘይንዝቲ፣ ዘይንሓስብ። ስለዚ ነብስና ንተዓረቕ ዝብል ዘለኹ ካብ ከምዚ ዝኣመሰለ ኣተሓሳስባታት፣ ካብ ከምዚ ዝኣመሰለ ኣተሓሳስባታት ነቲ ውጽኢት ናይቲ ስራሕ ንገምግም። ነቶም ሰባት ኣይንጠምት፣ ነቲ ቦታ ኣይንጠምት። ኩሉ ግዜ፣ ከምዚ ዝኣመሰለ ተበግሶ፣ ይጀማምር ኣሎ ኣብ ትበሃለሉ ሰዓት በዓል መን ኣለዉ፣ በዓል መን ኣለዉ እንዳበልና ኢና ንሓትት። ክሳብ ሕጂ ኣነን ዶክተር ሳልሕን ዘለናያ፣ ሓንቲ ተበግሶ ኣላ። ኣብኡ ንዑ ምሳና እተው ኢልና ሰባት ክንጉስጉስ ከለና ኣብ ቅድሚ ዶክተር ሳልሕ እየ ዝዛረብ ዘለኹ። ኩሉ ግዜ ዝመጸና ብድሆ እንታይ እዩ? በዓል መን ኣለዉ? በዓል መን ከም ዘለዉ እንተዘይፈሊጠ ክመጽእ ኣይደልን እየ ይብል። ሕጂ እዚ ከምዚ ኣተሓሳስባ ክነጥፍኦ ክንክእል ኣለና። ከምዚ ንብሎ ዘለና፣ እታ እምነትካ ኣብኣ መጺኻ ስለምንታይ ዘይትማጎት? ንምንታይ ኣብኡ ሸይጣን ኣይጸንሓካን? ንሸይጣን ከማን ከተእምኖ ፈትን። ምኽንያቱ ሓቂ ኣለኒ ትብል ተኮይንካ እንታይ ጸገም ኣለካ? ኣብታ ጠረጴዛ ምጻእ። ስለምንታይ ትሃድም ካብኣ? ነዚ ከምዚ ኣተሓሳስባ ክንልወጥ ክንክእል ኣለና ነፍስና። ግዜ ዝጠልቦ፣ ንግዜ ዝምጥን ኣተሓሳስባን ተግባርን ክንሕዝ ክንክእል ኣለና እየ ክብል ዝፍትን ዘለኹ። ኦኬ። መሊሸልካ ዶ ዋላ እንተዘይኮነ ያ፣ it's good። እንደገና ደሓን። እታ ሰዓትካ እውን ኣኺላ እንድያ። ኣብዛ 5 minutes ክእትወና ሪኮንሲሊየሽን ቁሩብ ክውስኸና ናዚ ኦኬ፣ ግዜ የብልኩምን፣ ናይ ህዝቢ መታን ክንህብ ቀጽል። ሓደ 4 ደቂቕ ክኸውን ኣለካ። ኦኬ፣ ቀልጢፈ ኣብለካ። ጽቡቕ እዩ፣ እቲ ሰንጋል ሓወይ ዝበሎ ሓቂ እዩ። ክውስኸላ፣ ሪኮንሲሊዬሽን ክበሃል ከሎ ሓንቲ ማይንድ እያ ትመጽእ። ኣብቲ ገድሊ ግደፎ፣ let's even get there። ዓዲ ምስ ኣተና፣ እዚ ገበን ዝተገበረ፣ ሰብ ዝጠፍአ፣ ሰብ ዝተቐተለ፣ ሰብ ዝተኣሰረ፣ እዚ ሱቕ ኢልና ሸለል ኢልና ክንገድፎ ይንኽእል ኢና። ሪኮንሲሊዬሽን ክንገብር ተኾይና፣ ሪኮንሲሊዬሽን ክንገብር ተኾይና፣ ኣምነስቲ ጌርና ነዚኦም ሰብ እዚኣቶም ወይ ጃስቲስ፣ ሳም ጃስቲስ ጌርና ክንሓትት ኣለና። ወፂኦም ካብ እስሪ ቤት ሞይቶም ኣይኮነን። ድሕሪ ሕጂ ክዝገም ተዘይደለኻ መጽናዕቲ ክግበር ተኾይኑ፣ ከምዚ ናይ ሳውት ኣፍሪካ ዝገበርዎ ወይ ከም ካልእ ናይ ካልእ ዓድታት ኣሎ፣ ኮፍ ኢልካ ኮሚሽነር ጌርካ ኩሉ ክፍለጥ ኣለዎ። ሕማም እዩ፣ ክበኪ እዩ ሰብ፣ ክሓዝን እዩ ሰብ። I'm sorry፣ ግን እቲ ቀንዲ ዘሎ ሪኮንሲሊዬሽን ክግበር ተኾይኑ ሓቂ ክወፅእ ኣለዎ። ምሳሌ፣ ሰንጋል ምሳና ኣሎ። ሕጂ ሓዉ ቤት ከም ዘሎ ይፈልጥኒ። ንምንታይ ስድራ ዘይብሉ ሓዉ ክፍለጥ ኣለዎ። ኣበይ ከይዱ፣ መን እዩ ቀቲልዎ፣ መን እዩ ኣሲርዎ፣ መን እዩ ፈሪድዎ ክፍለጥ ኣለዎ። ከይድገም፣ ከይድገም። ኣብ መታሕት ዘለዉ፣ ናይ ጀሆቫ ዊትነስ ዘለዉ፣ ናይ ካልኦት ዘለዉ ኣጥፊኦሞም እኳ እዮም። ብሽም ጅሃድ ኢልካ ዘጥፍእዎም ሰባት ኣብ ከረን ሕጂ ቁፅሪ የብሉን፣ ቁፅሪ የብሉን። እዚኣቶም ኣበይ እዮም ኣትዮም? ኣበይ እዮም ጠፊኦም? ኣብ ከበሳ ከምኡ ኣለካ። ንእሱራት ካብ ኩሉ ቦታ ከምዚ ሰብ ዝጠፈአሉ። እዚ ሱቕ ኢልና ክንሽፍኖ ኣይንኽእልን ኢና። ፍትሒ ክንገብር ሪኮንሲሊዬሽን እዚ ክወፅእ ኣለዎ። እዚ ወፂኡ ኣብ ሓደ ኮሚሽነር ተገይሩ ክፀሓፍ ኣለዎ። መን እዩ? ንሕጂ ኸ ከይድገም ኣምነስቲ ክንህብ ተኾይና እውን ኣምነስቲ ክሊር ሓደ ኮሚሽነር ተገይሩ ሽዑ እዚኣ ኮሚሽነር ክትገብራ። እዚ እውን ሓደ ካብቲ ፕሮሰስ ናይ ሪኮንሲሊዬሽን ናትና። እዛ መጨረሽታ ክብላ ዝደሊ ቅድሚ ምእታውና ኣብዚኣ ናብዛ ሕቶ መልስን እቲ ትራስት እቲ ዝብሎ ዝነበረ ሰንጋል ትራስት ንስኻ ናትካ ዘለካ ቀድያ መፂኻ ንገረኒ ክሰምዓካ እያ። ንሕና we are open mind ክሰምዕ እያ። I'm gonna listen። ናይ ሃይማኖት ትኹን፣ ናይ ቀቢላ ትኹን፣ ናይ ሪጅን ትኹን፣ ናይ ዝኾነ ትኹን፣ እዚኣ እቲኣ ሽግር ናተይ ንኤርትራ ሽግር ዘላትኒ ዝብል ተኾይኑ፣ ኣንሕና all we have to do is ፍትሒ ክንረኽበሉ ኣለና። ፍትሒ ክንረኽበሉ ኣለና። ኢግኖር ክንገብሮ ኣነ ኮንኩን ንዓኻ ሽግር ዝመጽእ ኣይኮነን ክትብሎ ከለኻ እዩ። እዚ ሽግር የለን ክትብሎ ከለኻ ሽዑ እዩ ሽግር ዝመጽእ። ሽግር ናትካ ክትሰምዖ የትልካዮ ክሰምዕ ኢኻ። ግን ፓራለል ወርልድ ኢና ንነብር ዘለና። ፓራለል ወርልድ ኢና ንነብር ዘለና። So that's what we have to get to the intersection. That's where we have to go. ኣብኣ ክነጠንክር ኣለና። ኣብቲ ኢንተርሴክሽን ክነጠንክር ኣለና። Go ahead, I'm sorry. Go ahead. ኦኬ፣ ሓንቲ ደቂቕ ክበካ እየ ሰንጋል። ኣብዚ ኣክቹዋሊ ሓደ ደቂቕ ንክልቴኹም ክህበኩም እየ። ኣብዚ ንስኻትኩም ሕጂ ዘንቢርኩሞ ዘለኹም ናይ ሪሰርች ግሩፕ፣ እዚ ሕጂ ክንብሎ ዝጸናሕና ሪኮንሲሊዬሽን ኮነ ካልእ ነገራት ንዕኡ መጽናዕቲ ትገብሩ ኣለኹም ዶ? ብሓጺሩ እታ ናትኩም ግሩፕ ከ፣ እታ ናይ ሪሰርች ግሩፕ ኣብ ምንታይ ትበጽሕ ኣላ? በዚኣ ዕጸዋ። ሰንጋል። ዶክተር ሳልሕ፣ go ahead. እወ፣ ብሓጺሩ the answer is yes. And እቲኣ መጀመርያ ዝገበርናያ ማኒፌስቶ ናይ ዴንቨር ተሪኻ፣ ናይ ሂውማን ራይትስ ናይ ዩናይትድ ኔሽን ዩኒቨርሳል ሂውማን ራይትስ ሓሙሽተ ወሲኽና ኣለን፣ ናይ ኤሪትራ ዩኒቨርሳል ሂውማን ራይትስ ኢልና ጸዊዕና። ንሳ ኸ ንምንታይ ኢና ከምኡ ጸዊዕና? እቲኣ ናይ ዩኒቨርሳል ሂውማን ራይትስ ናይ ዩናይትድ ኔሽን ንዩናይትድ ኔሽን እያ፣ ኩሉ ሰብ ዝቕበሎ። ምስኡ ግን ወሲኽናዮ። ከምቲኣ ሰንጋል ዝብላ ዝነበረ፣ ንሕና እንታይ እዩ ዝፈላልየና ኮነ እንታይ ዘራኽበና ኢልና ኢና ጀሚርና። ሕጂ ኸዚ ስቴፕ ፈርስት ፌዝ፣ ፌዝ 1፣ ፌዝ 2፣ ፌዝ 3 ንብሎ ዘለና፣ እዚ ምስቲ ፌዝ 4 ኣብ መጨረሽታ ክመጽእ ናይ ኢኮኖሚካል ዲቨሎፕመንት፣ እዚ ሕጂ ንገብሮ ዘለና መጽናዕቲ ግሩፕ ወርክ ጌርናዮ ዘለና ንሱ ኣድሬስ ክገብሮ እዩ። ሓደ ካብቲ መጀመርያ ጥራሕ ከም ኤግዛምፕል ክጽውዖ ሃርመኒ፣ ከመይ ጌርካ ስኒት ትገብር ኣብ ማእከል ህዝቢ ኤርትራ። እዚኣ ሓንቲ ካብቲ ስቴፕ እያ። ሓደ ካብቲ ስቴፕ ዘሎ ከመይ ጌርካ ትራንዚሽናል ትገብር ኢና። ግን I will get in the question and answer more detail. ሰንጋል ክትውስኸሉ ተደሊኻ go ahead. All right. ጽቡቕ ኣለኻ። ነቲ ኣብ ለውጢ ሓቂ ምሳና እዩ ዘሎ፣ ክንዕወት ኢና። ለውጢ ኣብ ንገብረሉ ሰዓት እዚ ፒስ ኤንድ ሪኮንሲሊዬሽን ከድልየና እዩ። እታ ዓንተወይ ዝብላ ዝነበርኩ ኣነ ናይ ኢንዲቪጁዋል ሪኮንሲሌሽን ብውልቀ እየ ነይረ። እታ ካልኣይቲ ትመጽእ ዘላ ግን ናይ ናሽናል ፒስ ኤንድ ሪኮንሲሌሽን። እዚኣ ኣብቲ መሰጋገሪ እዋን ነጽንዕ ስለ ዘለና ግድነት ሓንቲ ክፋል እያ። ኣብ ኩሉ ዓለም ተመክሮታት ናይ ዓለም ግን እንታይ እዩ ዘሎ? እቲ ናትና መጽናዕቲ ገና ኣብ ኣይተጻፈፈን፣ ብዛዕባኡ ክዛረብ ሕጂ ኣይክእልን እየ። ናይ ዓለም ተመክሮ ግን እንተ ደኣ ርኢናዮ ኣብ ዝኾነ ቦታ፣ ከምዛ ዶክተር ሳልሕ ክብላ ጸንሐ፣ ቅድም ኩሉ እቲ ሓቅታት ክወጽእ ክኽእል ኣለዎ። መን ፈጺምዎ፣ መኣስ ተፈጺሙ፣ ብኸመይ ተገይሩ፣ ኩሉ ክዝርዘር ክኽእል ኣለዎ። ነዚ ዝኸውን ከኣ ኣገባባት ቅጥዕን ይወጸሉ። ኣብ መወዳእታ ግን፣ ኣብ መወዳእታ ኩሉ ሓቂ፣ ንኣብነት ኣብ ሳውዝ ኣፍሪቃ እንተወሲድና፣ ኣብ ናይ ሩዋንዳ እንተተወሲድና፣ ነቲ ኩሉ ሓቂ፣ ነቲ ኩሉ ንሓቂ ከየጉደለ ናብ ቅድሚ ህዝቢ ቀሪቡ በደሉ ንዝተናስሐ ጥራሕ እያ ምሕረት ትግበረሉ እዩ ዝብል። እዚኣ እታ ምሕረት ትግበረሉ ሓቂ ኣብ ቅድሚ ህዝቢ ባዕሉ ኣሚኑ ብዝርዝር ንዝተናስሐ ጥራሕ፣ ንዘይተናስሐ ግን፣ ተታሒዙ ናብ ፍርዲ ቀሪቡ ይቕጻዕ። እቲ ዝተናስሐ ኸ ከከም ገበኑ ናብ ቤት ፍርዲ ዝኸይድ ኣሎ፣ ናብ ቤት ፍርዲ ንዘይከይድ ከ ይመሓር ኣይኮነትን፣ ኣይእሰርን እያ ትብል፣ ኣይእሰርን፣ ብማእሰርቲ ኣይቅጻዕን እያ እምበር ኣብ ቅድሚ ነቶም ዝበደሎምን፣ ናብ ቅድሚ ህዝቢ ወይ ናብ ቅድሚ ኮሚሽን ቀሪቡ ንህዝብን ንሃገርን ይቕርታ ይሓትት። ገሊኦም ሃገራት እንታይ እዮም ዝብሉ? ካብዚኣ ትዓቢ መቕጻዕቲ የላን እዮም ዝብሉ። ግን ማእሰርቲ ኣይተጋጥሞን እያ፣ ናይ ኣካል ጉድለት ኣይተጋጥሞን እያ። ከምቲ ንሱ ዝፈጸሞ ኣብ ልዕሊኡ ኣይፍጸምን እዩ፣ ኣይ ፎር ኣይ ኣይከውድን እዩ። ግን እዚኣ ንባዕላ ዓባይ ሂሚሌሽን እያ። ብድሕሪኡ ሲ ብጣዕሚ እዩ እቲ ሰብ ተሸቑሪሩ ዝነብር እዮም ዝብሉ። ስለዚ ኣብ ናሽናል ፒስ ኤንድ ሪኮንሲሌሽን ዘይቅጻዕ ሰብ የለን፣ ኩሉ ክቕጻዕ እዩ። እቲ መቕጻዕቱ ግን ቀሊልን ፈኲስን ወይ ድማ፣ ብማእሰርትን ብዘይማእሰርትን እንዳበልካ ስለ ዝፈላለ ጥራሕ እዩ። ኦኬ። ቴንክ ዩ፣ ኣቶ ሰንጋል፣ ቴንክ ዩ፣ ዶክተር ሳልሕ ኑር። ክቡራን ሰማዕትና፣ just give me 2 minutes and I will be back to you for the audience. This is your voice. This is the time you have to talk, you have to speak. Your voice, your opinion, it matters to everyone. Whether little, whether big, whether small, whatever it is, what you have an idea, it helps each other. ይንኣስ ይዕበ። ናታትኩም ድምፂ ስለ ዝኾነ፣ ደጋፋይ ይኩን ተቃዋማይ፣ it matters ንዓና፣ it matters ነቲ ካልእ ህዝቢ። ስለዚ ርእይቶኹም ድሕሪ 2 ደቂቕ፣ 3 ደቂቕ ክኸፍቶ እየ። ክሳብ ሽዓ ግን እዚኣ ናይ ሓርበኛ ሙዚቃ ንስማዕ። ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ዝተወደቐ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ኩርሲ። ወኪል ንባይቶ ምስ ንሓገር ሃገር ዝወለዶ ገረቢኻ ወኪል ንባይቶ። ሰላም፣ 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 ዓቢ ገረብ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ሓርበኛዊት ሰላም፣ ሰላም፣ ደቂ ፍቕሪ ሰላም፣ ምስጋና ንዓኹም ፍስሓዎ ሰላም፣ ምስጋና ንዓኹም ፍስሓዎ ሰላም። ገረቢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በዚ ጉንዱ ሓፋሽ ዝደገፈ፣ ዝደገፈ። ገረቢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። 88.1 ድምፂ ኤርትራ፣ ሃሊፋክስ ካናዳ። እንሆ እምበኣር ሕጂ መድረኽ ናይ ሰማዕትና ክፉት እዩ። ብሓጺሩ ካብዚ ሕጂ ዝተምሃርናዮ ኣዘራርባ እንተ ደኣ ሃልዩ፣ ነቲ ንደልዮ ዓይነት ለውጢ ወይ ነዚ ዘሎ ስርዓት እንተ ደኣ ናይ ብሓቂ ክንልውጦ ኮይንና እሞ ደለይቲ ሕግን ፍትሕን ደኣ ኮይንና፣ ኩላህና በብወገንና እንዳተቓለስና ነቲ ዘሎ ፍልልይ ወይ ነቲ ብዝሒ ናይ ደንበ ተቃወምቲ ዘሎ ሚኒማይዝ ምስ ንገብሮም ጥራይ ኢና ኣብቲ ዓወት ክንበጽሕ ንኽእል። ምፍላይ ይትረፍ፣ ብሃይማኖት ይኹን ብቀቢላ ይኹን ብዝኾነ ይኹን ዓይነት እምነትካ ኣብ ሓንቲ ኤርትራ እንተ ደኣ ኮይኑ ጥራይ ኢኻ ነዚ ዘሎ ስርዓት ክትዕወተሉ ትኽእል። እንተዘየሎ ኣብ ናይ ቀቢላን ኣብ ናይ ሃይማኖትን ኣብ ካልእ እምነት ናይ ውድበ ይኹን እንተ ደኣ ኣቲኻ ግን ዋላ እኳ እምነትካ ቁኑዕ ይኹን እምበር ከይተፈለጠካ መሳርሒ ናይ ዘሎ ስርዓት ኢኻ ትኸውን። ምእንቲ እዚ ሃየ ደለይቲ ለውጢን ደለይቲ ሕግን ፍትሒ ኢና ንብል ካብ ኮንና እቲ ኩሉ ዘድሊ ነገራት ከኣ ኣብ ኢድና ዘሎ እዩ። ኣብ ኢድና ዘሎ ስለ ዝኾነ እዮም ከኣ እዞም ክልተ ኣሕዋት እዚኣቶም ስኒት ፍቕርን ክህሉ ኣለዎ፣ ንሕና ለውጢ ከነምጽእ ዝብሉ ዘለዉ። 494 2487, 902 494 2487 ደዊልኩም ምሳና ክትዕልሉ ትኽእል። ኣብዛ መደብ ሕጂ ሰለስተ ሰባት ኢኹም ድምፂ ዝሰምዑ ዘለዉ። ኣነ ዶክተር ሳልሕ ኑር ሰንጋልን ብውሽጢ ኮይኑ ዝተሓባበር ዘሎ ቴክኒካል ከዓ ሓውና ሓርበኛ፣ ሃይለ ኣብ ጸጋይ ይበሃል። ሃይለ ኣብ ጸጋይ ኣብዛ ሰድያ ኮፍ ኢሉ ጽን ኢሉ ይሰምዓና ዘሎ። መኽፈቲ ብዛዕባ እዚ እስከ ንሃይለ ኣብ ክንሰምዖ ኣለኻ ዶ ምሳይ ሃይለ ኣብ? ኣለኹ ምህላው ትግርኛ። ካብዚ ሕጂ ዝሰማዕካዮ ተማሃርካዮ ትምህርቲ እንታይ ምግባር ይሓይሽ ብዝብል፣ እስከ ቁሩብ ንስኻ እውን ኣይድያ ሃበና። ወል ኣነ ኣክቹዋሊ ሕቶ ክሓትት ሓሲበ ነይረ ግን ሕራይ እኮ፣ ሕቶ ክትሓትት ትኽእል ኢኻ እኮ። እሱ እውን ሓደ መኽፈቲ እዩ ደሓን። እቲ ሕቶ እቲ እንታይ እዩ? ብፍላይ ኣብዛ ናይ ዶክተር ሳልሕ ቁሩብ፣ ኣብቲ ናቱ ክህቦ ዝጸንሐ ዋላ ቅድሚ ሎሚ ዝሃቦ ቁሩብ ስለ ዝተደናጎርኩ ወይ ስለ ዘይተረድኣኒ እየ። ኣብታ ናይ ቀዳመይቲ መዓልቲ እቲ ናይ government in exile፣ ከም ዝደገፎ ገይሩ ቀሪቡ ነይሩ። ኣብ ካልኣይቲ ግን ፈጺሙ ከም ዝኾነኖ፣ ክኸውን ከም ዘይክእል እውን ተዛሪቡ ነይሩ። ኣብዚ ቁሩብ ሕጂ ተጋራጭኒ ኣሎ። ካልኣይቲ ከዓ ኣብ ኣገላልጻ ኣይ ቲንክ ዝሓለፈ ሰንበት እያ መስለኒ፣ ፕሬዚደንት ኢሳያስ ብኣውራጅኡን ብሃይማኖቱን ተመርኪሶም እዮም ዝድግፍዎ ዝብል ዘረባ ኣልዒሉ ነይሩ። እዚ ብጣዕሚ ተኣፋፊ እዩ፣ ግጉይ ከኣ እዩ። ምኽንያቱ ሓደ ካብቲ ንምፍልላይ ወይ ድማ ንምብኣስ ዝዕድም ኮይኑ ተሰሚዑኒ ንዓይ። ኣብ ርእሲኡ እቲ ኣብ ደገ ዘሎ ተቃዋሚ ሓይሊ ኸ ከምኡ ዓይነት ኣንፈት የብሉን ድዩ ንዝብል ሕቶ፣ ሰንጋል ሕጂ ንኣብነት ጠቒስዋ ነይሩ። እቲ ኣብ ሓደ ውድብ ወይ ኣብ ሓደ መሪሕነት ጥራይ ተመርኩስና ክንከይድ ጸኒሕና፣ እዚ ግጉይ ኣካይዳ እዩ። ብተወሳኺ ኣብ ደንበ ተቃውሞ እውን ከምኡ ከም ዘሎ እውን ገሊጹ። ሕጂ ነዚ ናብ ዶክተር ሳልሕ ክምለስ፣ እንተ ደኣ ብፍላይ ከምዛ ሎሚ ሰንጋል ዝበላ ኣልዩ ኮይኑ ኣብ ደንበ ተቃውሞ፣ ንዕኡ ኸ ብኸመይ ኢኻ ክትገልጾ ወይ እውን ክትነጽጎ ጥራይ ድዩ ወይ ክቕየር ኣለዎ ኢልካ እውን ክትንቀሳቐሰሉ እግባእ ድዩ ወይ ኣድላይ? ክልቲኦም ተመሊሶማ ጽቡቕ። ኦኬ፣ ተቐዳመይቲ ናብ ዶክተር ሳሊሓ ትመስል ዘላ። ኣብ መጀመርያ ግዜ ኣብ ዝነበርካሉ ብዛዕባ ጋቨርንመንት ኤክሳይል ደጊፍካዮ ነርካ፣ ኣብ ካልኣይ ሰሙን ግን ፈጺምካ ነጺግካዮ እዩ ዝብል ዘሎ። ነዚኣ እሞ መልሳ ዋይ ብዝብል ካብ ኣብተን ካልኦት ክንኣቱ። ኦኬ፣ ነዚኣ ክምልሻ፣ I think misunderstanding ነይሩ ማለት እዩ። እቲኣ ዘላ እቲኣ ትራንዚሽናል ጋቨርንመንት ክትገብር ጌጋ ኣይኮነን፣ ሓሳብ ከም ሓሳብ መጠን ክትሓስበሉን ክትመያየጠሉን። ግን እቲ ዘሎ እንታይ እዩ? How could you do it? ከመይ ጌርካ ትገብሮ? እንታይ እቲ ፕሮሰስ? ከመይ ጌርካ ፕሮሰስ ትገብሮ እዩ ኣብዚ እዩ ዘሎ። ማለት እቲ ቅድሚ ናብኡ ምብጻሕካስ ኣንደርስታንዲንግ ክህሉ ኣለዎ ኣብቲ ኦፖዚሽን ኩላቶም ሓደ ሓደ ትሕቲ ሓደ ኣንደርስታንዲንግ ክህሉ ኣለዎ። ማለት you have to have a common denominator, common understanding ክህሉ ኣለዎ። ሽዑ ንዑ ምስ ተገበረ፣ ነዚ ምስ ተገበረ፣ ነቲ ህዝቢ ኣብ ውሽጥን ኣብ ደገን ዝውክል ምስ ረኣኻ፣ ሽዑ ሪኳየርመንት ጌርካ ቻርተር፣ ትራንዚሽናል ቻርተር ተገይሩ ወይ ትራንዚሽናል ኮንስቲቱሽን ዝበሃለሉ፣ ከምኡ ምስ ሰራሕካ ሽዑ ኢኻ ትኸይድ ኣብ ትራንዚሽናል ጋቨርንመንት። ኣብዚኣ ክልተ ነገር እያ ዶክተር ሳልሕ። ትራንዚሽናል ጋቨርንመንት ኣብ መንግስቲ ኣብ ሃገር ኣቲኻ ተቋቁሞ ይመስለኒ ብናተይ ትረድኦ። ጋቨርንመንት ኢን ኤግዛይል ግን ኣብ ግዳም ኮንካ ትገብሮ እዩ። Yes, yes, I'm talking about exile, transitional government or exile ትገብር In exile, okay. መንግስቲ you say into the government, you literally ነቲ መንግስቲ ኣይትኣምነሉን ኢኻ፣ ሕጋዊ ይኮነን ማለት ኢኻ ትብል ዘለኻ። ዝኾነ ነገር ህዝቢ ኤርትራ ዝደልዮ ብኣና በዚ ናይዚ ትራንዚሽናል ብኡ ኢና ኣሚንና ንህዝቢ ኤርትራ ዝውክል ንሱ ኢኻ ትብል ዘለኻ። ናብኡ ክትበጽሕ ሕጂ is not just ሰብ ኣኪብካ ኣብ ሓንቲ ቦታ ንምረጽ፣ ሓለፍትና ንምረጽ ማለት ኣይኮነን። እቲ ኦፖዚሽን ኩሉ ዘሎ you have to respect ናይቲ ኦፖዚሽን ናይ ኤርትራ ዘሎ ኩሉ ኣሚንካስ ከመይ ጌርካ ኣብ ሓንቲ መኣዲ ጌርካ ሓደ ኮመን ኣንደርስታንዲንግ ጌርካ ሽዑ ክትገብሮ ኢኻ። ብሽዑ ከማን ሪኳየርመንት ከድልዮ እዩ። ብዙሕ ሪኳየርመንት ኣለዎ ማለት እዩ። ከመይ ጌርካ ኢኻ ንስኻ መን ክምረጽ ዝኽእል፣ እንታይ ሕቶ ክህልዎ፣ እንታይ እቲ ስኮፕ ናቱ፣ እቲ ሊሚቴሽን ናቱ እንታይ ክኸውን ማለት ምስ ተመረጸ ክምረጽ ኣይክእልን እዩ ክትብሎ ትኽእል ኢኻ። For 10 years or 15 years ወይ ከዓ forever። ንምንቲ ምን ሽሙ ወካሊ ክኸውን፣ ንጹህ ወካሊ ናይ ህዝቢ ኤርትራ ክኸውን፣ ስጋዕ ኣብቲ ዓዲ ንኣቱ really election ዝግበር፣ you can do that one. So I think you misunderstood me. I don't oppose ኣነ፣ ግን እንታይ ዝብል ዘለኹ ናብኡ ክንበጽሕ we need to go through two stages ናብቲ ሳልሳይ ክንበጽሕ ማለት እዩ። I hope you understand. ኦኬ፣ እታ ካልኣይቲ ንኢሳያስ ብናቱ ኣውራጃን ብሃይማኖትን እዮም ዝኣምንዎ ድያ ትብል ነይራ? ሓቂ ኢሎም ይኣምንሉ ትብል ድያ ነይራ ሕቶኻ? እቲ ደገፍ ዝወሃብሲ ኣብ ሃይማኖቱን ኣብ ኣውራጅኡን ተመርኪሱ። ሕጂ እዚኣ ናምታይ ክሰርያን ኣብ ሓንቲ ኣውራጃ ክትጠቕለላ እያ ማለት እቶም ሓደ ሃይማኖት ምስኡ ክርስትና ዘለዉ ኣብቲ ናቱ ኣውራጃ እሶም እዮም ዝግብኦ። እንታይ ዶ ኣውራጃ ሓማሴን ዘይትብል? ብዙሓት ሰባት ሕጂ ንዕኡ ወዲ ዓዶም ኮይኖም እዮም ዝርእይዎ። ናይ ሓማሴን ኣውራጃ ንዕኡ ድግፍዎ እዮም። ሕብእብእ ዘበሎ ነገር እኮ የለን እዚ። ኣነ ብዙሓት ደቂ መርሓኖ፣ ብዙሓት ደቂ ጸሎት እፈልጥ እየ። ኢሳያስ እንታይ ምዃኑ ይፈልጥዎን እዮም። እዚ ኩሉ እንዳጨፍጨፈ እንዳሰረቐ ከሎ ግን ይሱ ሕሸና እዮም ዝብሉ። ኦኬ። ሶ፣ ንስኻ እውን Can I answer that one? I can get into here. Let me tell you again. Okay, go ahead. I think Naz partially you getting into it, but I will explain to you. Okay. ጽቡቕ ትሕቶ እያ። ኣነ ናይ ህዝባዊ ግንባር ውድብ ነይረ፣ ከም ማሕበር ተምሃሮ ነይረ። I will tell you first hand how he plays. ኢሳያስ is very smart እዩ፣ very smart፣ shrewd እዩ ኣብቲ ዝገብሮ ነገር። ንሕማቕ smartness, I wish he used it for goodness. ኣብ ስዑድያ ክኸይድ ከሎ ብቋንቋ ዓረብ ይዛረብ፣ ናይ እስላም phrases ይእትወሉ። ሕጂ እቲ ህዝቢ ሽዑ ይብል፣ ህሉ ወድ ኣፈወርቂ ኣላ፣ ረቢ ልፍደዮ ገለታት ይብል። ተረዲኻኒ ኣለኻ? ሕጂ ሓደ ትግርኛ ተዛራባይ ብትግርኛ ተሓቲትዎ ኣብቲ ማእኸል እቲ ህዝቢ እንታይ ዝብሎ? ንምንታይ ዓረብ ዘይተምሃርካ ብሎ ነቲ ኤርትራዊ ትግርኛ ዝሓቶ ዘሎ። ኦኬ? እዚ እንታይ እዩ? ነቲ ሰብ ክቕሽሾ እዩ። ተረዲኻኒ ኣለኻ? ኣነስ ካባኹም እየ ዝብል ሕቶ ኣሎ። ሓደ ናብ ዋሽንግተን ዲሲ ክመጽእ ከሎ ብትግርኛ ዝዛረብ ብዓረብ ተሓቲታቶ ሓንቲ ሰበይቲ፣ እንታይ ኮንኩም ኢኹም ንስኹም ዓረብ ትግርኛ እንታይ ኮንኩም ኢኹም ገለ ዝብል። እዚ ረመዲ ዝጥቀመሉ። እዚ ሰብ እዚ፣ እዚ ዓመታት ኩሉ ቃልሲ ዘሕለፎ ከምዚ ገይሩ ይመቓቕልዎ ነቲ ህዝቢ ኤርትራ። እዚ ሕጂ ተዘይተረዲኡና፣ we are in trouble ንሕና። We are in serious trouble. ብዙሕ ግዜ እስያስ ዘይኣምነሉ ነገር ግን ንዕኡ ንጥቕሙ ረብሕኡ ተኾይኑ ይኣምነሉ እዩ። This is, you have to make sure ክተረድኦ ኣለካ። ኣነ ክብለካ ከለኹ ሓማሴን ንዕኡ ድግፍዎ ማለት ሓማሴናዊ ስለ ዝኾነ፣ ግን እቲ ናትና ኣንደርስታንዲንግ ከምዚ ናት ትብሎ ዝነበረ፣ ንሕና ደረጃ ናትና፣ ደረጃ ፍልጠት ናትና ኣብ ፖለቲካ very, very narrow እዩ። You associate፣ ንስኻ ምስ ትፈልጦ ኢኻ ኣሶሽየት ትገብር። ማለት ኣነ ሕጂ ወዲ ሳሕል፣ ወዲ ሰንሒት፣ ወዲ ባርካ እንተኾይነ፣ እቲኦም ደቂ ባርካ they will inform you፣ ክፈልጡኒ እዮም መን ከም ምዃኖም። ኦኬ? እቲ ወዲ ሓማሴን እንተኾይኑ፣ ነቲ ወዲ ሓማሴን፣ እቲ ወዲ ኣከለጉዛይ። ግን እስያስ እንታይ እዩ ዝገብር ዘሎ? ሚሊታሪ ንሓደ ወገን ህቦ፣ ሴኩሪቲ ንሓደ ወገን ህቦ፣ ፈሊጡ፣ ስፔሻል ፎርስስ ንሳሕል ሂቦ ምምክን። እቲ ገለ ገብሮ፣ ፈሊጡ ነቲ ህዝቢ ክባላዕ። ንምንታይ ግዜ እቲ ናትና ፖለቲካ ኣይበጻሕናዮን ንሕና ነንሕድሕድና ኮፍ ኢልና ከምዚ ንዛረቦ ዘለና ኮፍ ኢልና ክንመያየጥ። እዚ ሽግር እዚ ናይ ሓማሴን ኣይኮነን። እዚ ሽግር እዚ ናይ ኣከለጉዛይ ኣይኮነን። እዚ ሽግር እዚ ናይ ገንዓመድ ናይ ባርካ ኣይኮነን። እዚ ሽግር እዚ ናይ ህዝቢ ኤርትራ ሽግር እዩ። ሕጋዊ መንገዲ ስለ ዘይገበረና ኣብኡ ኢና ንጠፍእ። ሕጂ እንታይ እዩ ዝገብር? ደቂ ሓማሴን ኣብ ሓንቲ ቦታ ገብሮም፣ ደቂ ኣከለጉዛይ ኣብ ሓንቲ ቦታ ገብሮም ይባልዑ። ንሱ ንዕኡ እዚ ረብሓ እዩ። ህዝቢ እዚ as long as ኣብዚ ዝበኣስ ተኾይኑ ከምኡ እውን ሃይማኖት ይጥቀም እዩ። ሓንቲ መዓልቲ ንእስላም የጥቅዕ፣ ሓንቲ መዓልቲ ንኦርቶዶክስ ቸርች የጥቅዕ፣ ሓንቲ መዓልቲ ንጀሆቫ ዊትነስ የጥቅዕ፣ ሓንቲ መዓልቲ ንኢቫንጀሊስት፣ በብተርኡ እዩ ዝኸዶ። ዲክቴተር ስለ ዝኾነ በብተርኡ እዩ ዝኸዶ። ሕጂ እቲ ሰብ ክቕሸሽ የብሉን። እስያስ እስላማይ ክርስትያናይ ስለ ዝኾነ ይኾነ፣ ዋላ እስላማይ ተዝኸውን፣ ሪፕሌስ ተጌርካዮ ዲክቴተር ተኾይኑ ከምኡ እዩ፣ ቀዛፊ ከምኡ ነይሩ። ሕጂ ዝብሎ ዘለኹ ኣነ እንታይ እዩ? እቲ ቀንዲ ነጥቢ ዘሎ እቲ ሃይማኖት ይጥቀመሉ እዩ እስያስ። ኣብቲ ግዜ ከድልዮ ከሎ ይጥቀመሉ እዩ። ኣብ ኢራን ከይዱ ኣየቶላ ኮሜኒ ጸሎት ይገብረልና ነይሩ ይብለካ። ኦኬ? ኣብ ኤርትራ መጺኡ ክደልዮ ከሎ ንሓደ የውሕዶ፣ ንሓደ የውሕዶ። ስለዚ it is not እስላም ክርስትያን ኣይኮነን። ንሱ ከመይ ገይሩ ማኒፑሌት ይገብሮ እዩ ነቲ ህዝቢ። ኣነ ሳሕል ከይዱ ሕጂ ክነግረካ እንተደሊኻ፣ ዓሸል ገይረ፣ ኣነ ካብቲ ቀቢላ ገለታት ክብል ምን ይደሊ እዩ? ካባኹም እየ ክብሎ። You know? እዚ ንምንታይ? ንረብሓ ናቱ እዩ። ረብሓ ነቲ ህዝቢ ኤርትራ ኣይኮነን። ሕጂ እውን እቲ ህዝቢ ክቕሸሽ የብሉን። እስያስ ተኸይዱ ሓማሴን ከይዳ ማለት ኣይኮነን። እስያስ ተኸይዱ ክርስትያን ተጎዲኡ ማለት ኣይኮነን። እስያስ ተኸይዱ እስላም ተጎዲኡ ማለት ኣይኮነን። እስያስ ተኸይዱ ዲክቴተርሺፕ ከይዱ፣ ኣንሕና ናይ ሕጋዊ መንገዲ ጌርና፣ እቲ ዝኽእልን እቲ ዓቕሚ ዘለዎን እቲ ፕሮግራም፣ ጽቡቕ ፕሮግራም ዘለዎ ኤርትራ ንዕኡ ክንመርጽ ኣለና እምበር፣ ብሃይማኖቱ፣ ብቐቢልኡ፣ ብገለ ክንመርጾ የብልናን። ግን ሽግር ኣለና ኣብ ህዝቢ ኤርትራ ሕጂ። እዚኣ ችግር ኣላትና። ሓያል እያ እዚኣ። ኣነ I'm not a politician around፣ ግን ነግረካ፣ ኣኪደ ነግረካ። ከምዚ ገይሮም ይፃወቱሉ እዮም ነቲ ህዝቢ። እዚ ተኸይዱ ከምዚ ክትኾን ኢኹም፣ ከምዚ ተኾይንካ ከምዚ ክትኸውን ኢኻ። ኣይኮነን። ህዝቢ ኤርትራ ዓዳላ ተረኺቡ፣ ሕጋዊ መንግስቲ ተረኺቡ ክፈትሖ ዝኽእል ነገር እዩ እዚ ነገር። All right, thank you. ኦይ፣ ሳልሰይቲ ኣላ እታ ሕቶ እምበር ዘይተመለሰት ንክልቲኦም ዘልካዮም። እዋ፣ ኣብ ኣኸል ኣታረሲዕዋ ኣሎ። እንተ ደኣ ብኸምዚ እዮም ዝስዕብዎ ዘለዉ ኢልካ ገምጊምካዮ ኮንካ፣ ሕጂ እኳ ደሓን መኣረምታ ገለ ዓይነት ትህቦ ኣለኻ። ኣብዚ ደንበ ተቃውሞ ተመሳሳሊ ስለ ዘሎ ሲ ንዕኡ ኸ ብኸመይ ትግምግሞ፣ ብኸመይ ትሪኦ? ጽቡቕ ትሕቶ፣ ጽቡቕ ትሕቶ። መጀመርያ ይእርሞ የለኹን፣ እቲ መረዳእታ ናይ ትግርኛ ንዓይ ፈርስት ላንጉጅ ኣይኮነን። So just to tell you፣ ብትግረ እውን ቁሩብ ምስ ወሰኽኩላ ነይረ፣ ግን ብትግርኛ ሓንቲ ግዜ፣ I have to be frankly with you, I try my best። ኣብ ወፃኢ ብዙሕ ግዜ ተቐሚጠ ኣነ። So ንሽሙ ይኮነን በልሕ ኣይኮንኩን ኣብቲ ትግርኛ ኣዘራርባ ወይ I'm not sharp. This you have to understand። ኣነ ዝብሎ ዝነበርኩ the same thing እዩ። ኣይኣረምክዎን። እዚኣ ጌጋ፣ you know, I'm not correcting anything. I'm telling you inside this። ኣነ ኣክቲቪስት እየ። ኣነ ኣክቲቪስት ኮይነ ንኩሉ እየ ዝሰምዕ። ሕጂ እዚ ናይ ኦፖዚሽን ትብሎ ዘለኻ ጽቡቕ ሕቶ። ኣብዚ እውን ሓደ ናይ ሃይማኖት፣ let's say ሓደ ነፂብካ ኢልካ ናይ ኣኮለ ግዛ ሽግር ኣለኒ። ኦኬ፣ ሓደ ነፂብካ ናይ መኸፈታት ኣለኒ፣ ሓደ ናይ ጀበርቲ ኣለኒ። ስምዓዮ፣ ስምዓዮ፣ listen to him. This is a grievance። እዚ እቲ ዲክቴተርሺፕ ዝፈጠሮ ሽግር እዩ እኳ። እዚ ሽግር እዚ ኣንሕና ፌስ ንገብሮ ዘለና እቲ ዲክቴተርሺፕ ዝፈጠሮ ሽግር እዩ። We trying to resolve it። እቲ ሪዞልቭ ክትገብሮ ከ ከምዚ ሕሙም ዝበልኩኻ እያ። ዝኾነ ሕሙም ክመፀካ ከሎ ክሊኒክ ሕማምካ ፈልጦ ኣይትብሎን ኢኻ። መዓስ ጀሚሩካ፣ ከመይ ነይሩ፣ ቅድሚ ሕጂ ዶ ነይሩካ፣ ኣበየናይ ወገንካ፣ ክንደይ ሰዓት ወስድ፣ መዓስ እዩ ዝጅምር እቲ ሕማም፣ መዓስ እዩ ዝጎድኣካ ኢልካ ከም ዶክተር ንስኻ ትሓቶ ኢኻ። ብሕቶን መልስን ኢኻ ትመልስ። ሕጂ እውን ክንሰምዕ ኣለና። ወላ ናይ ሃይማኖት ይኹን፣ ወላ ናይ ቀቢላ ይኹን፣ ወላ ናይ ዝኾነ ይኹን፣ ኣንሕና ብሕቶ ኦፕን ማይንድ ኮይና ክንሰምዖ ኣለና። ኣይኮነን ክንብል ከለና እዩ ሽግር ዝመፅእ ዘሎ። እዚ ሽግር የለን ክትብል ከለኻ ሽግር መፀካ ኣሎ ኣብ ኤርትራ። እቲ ሽግር ዘሎ፣ እዚ ሽግር እዚ ናቱ እዩ ኢልካ ዝተተቐቢልካዮ ንስኻ ክትሰምዖ ኢኻ። ክትሰምዖ ኢኻ። ንስኻ ናይ ኣኮለ ግዛይ ሽግር የብልካን። እቲ ናይ መታሕት ሽግር ዘለዎ ተልካዮ እውን ክኹርየልካ እዩ። I don't blame him። Because ንሱ እዩ ዝፈልጦ እቲ ሽግር ናቱ። እቲ ዓፈር ባዕሉ እዩ እቲ ሽግር ናይ ወዲ ዓፈር እዩ ዝፈልጦ። ኣነ ይኮንኩን ዝፈልጦ። ጥራሕ ክሰምዖ ኣለኒ፣ ሰሚዐ እውን ክሕግዞ ኣለኒ። ፍትሒ ኣብቲ ማእኸል መኣዲ ናይ ህዝቢ ኤርትራ፣ ከም ህዝቢ ኤርትራ ብጠቕላሉ ኣብኡ ክንፈትሖ ኣለና። እቲ ሽግር ዘሎ እንታይ እዩ ክነግረካ። ሓንቲ ነገር ኣላ። ሕጂ ንስኻ ትብል ቋንቋ ዓረብ ክትብል ከለኻ ኣብ ኤርትራ ሓደ ተስቢ ይብለካ፣ እንታይ እዩ ዘድልየና እዚ ቋንቋታት ተምፃና ዘለኻ? ናይ መሬት ተልካ ከምኡ፣ ናይ ብሄር ተልካ ከምኡ፣ ከምኡታት ሕቶታት ኣለካ። መን ኢኻ ንስኻ ከምኡ ክትብል? ብሓቂ ፍትሒ ትደሊ እንተኮይንካ ስምዓዮ፣ ሓውኻ እዩ። ከማኻ እዩ፣ ንሱ እውን ሽግር ኣለዎ፣ ናትካ ሽግር ኣለካ። ኖ፣ ኖ፣ ናተይ ሽግር ካብ ናትካ ተዓቢ ክትብሎ ከለኻ ወይ ከዓ ናተይ ሽግር እያ እዚኣ ናምበር 1፣ ናትካ ማቢ ናምበር 3፣ ናምበር 4 ክትብሎ ከለኻ ንሱ እውን ክቁሪ እዩ። ኖ፣ ኖ፣ ናተይ ሽግር ናምበር 1 እያ ንዓይ ክብለካ። All right. ስለዚ እቲ ዘሎ ከምኣ ጌርካ ኢኻ ትሰምዓ ማለት እዩ። ኦኬ። ኦኬ፣ ሳልሰይቲ ነይራ ድያ? ኣብ ካልእ ሕቶ ናተይ ክንኣቱ። እቶ ደሓና ማስተር። እዋ፣ ሰንጋል እባ ኸዓ ናቱ ርእይቶ። ናተይ ርእይቶ ክህብ ዶ? ሃራይ። ኣነ ነታ ቀዳመይቲ ሕቶኻ ብምንታይ ምረኣኽዋ? ዲክታተርስ ከመይ ገይሮም ካብ ስልጣን ይእለዩ ንትብል ሰለስቲአን ዓይነት ኣገባብ ቃልሲ ኣለዋ ኢለ ይኣምን። ብናን ቫዮለንስ፣ ብሰላማዊ ኣገባብ፣ እዚ ዓቢ መሳርሒ እዩ። ኣይተጠቐምናሉን ንሕና ደንበ ተቃውሞ ብዙሕ ግዜ፣ ብሰላማዊ መንገዲ ንቃለስ ንብል ኣይሰራሕናሉን እምበር እንተንሰርሓሉ ዓቢ ስትራቴጂ እዩ። ኩልና እቶም ብሰላማዊ ኣገባብ ንቃለስ ንብል ግን ዝተወሃሃደ እሞ ፎካስ ዝኾነ ክንገብር ኣይከኣልናን። ንኣብነት ሓንቲ ኣብነት ክነግረካ እየ። ኣብ ኢትዮጵያ እንታይ ነይሩ? ኣቐዲሞም ብዙሓት ብሰላማዊ መንገዲ ክቃለሱ ዝፍትኑ ነይሮም። ኣብ መወዳእታ እንታይ ይገብሩ ነይሮም? ሓይሎም ኣብ ምንታይ ኮይኑ? ነቲ ኢህወደግ ገዲፎምሲ፣ ንወያነ እንድዮም ኣታክ ክገብሩ ደልዮም፣ ምስ ወያነ ዝተሓጋገዙ ኣካላት ንዕኦም ኣታክ ክገብርዎም ፈቲኖም። ኣብ መወዳእታ እቲ ስትራቴጂኦም ግን እንታይ ኮይኑ? ንወያነ ዝያዳ ሓይልዋ። ምኽንያቱ ኣብ ኢትዮጵያ ዘለዉ ኣምሓሩ ምስ ወያነ ንዝተሓጋገዙ፣ ሆዳም ኣማራ ብልዎም ነይሮም። እዚ ሆዳም ኣማራ ከምዚ ገይሩ፣ እዚ ከምዚ ገይሩ። እቶም ሰባት ሽዑ ኣብ መወዳእታ ክነብሩ እንተ ደኣ ኮይኖም፣ ወያነ እንተ ነይራ ጥራሕ እምበር ክጠፍኡ ምዃኖም እንዳፈለጡ ምስ ከዱ፣ ኣበርቲዖም ክሰርሑ፣ ንወያነ ክሕግዝዋ ከኣ ዝያዳ፣ ሓይሊ፣ ድፍኢት ገይሮም። ስለዚ እቲ ስትራቴጂኻ እዩ ወሳኒ። እቲ ተካይዶ ዘለኻ ሰላማዊ ኣገባብ እየ ዝቃለስ ስለ ዝበልካ ዘይኮነ፣ ሰላማዊ ኣገባብ፣ ክቃለሱ ከለዉ ኣብ ክንዲ ንወያነ ዘዳኽሙ ንወያነ የሐይልዋ ነይሮም። ደሓር ግን እንታይ ገይሮም? ንዕኦም ንኹሎም ንግደፎም ኢሎም። ነቶም ንወያነ፣ ኣብ ኦሮሞ ንወያነ ዝድግፉ፣ ኣብ ኣምሓራ ንወያነ ዝድግፉ፣ ኣብ ደቡብ ንወያነ ዝድግፉ፣ ነዚኦም ኣታክ ክገብሩ ጸኒሖም ንዕኦም ንግደፎም ኢሎም። ኣብ መወዳእታ ኣብታ ኮርፖ፣ እቲ ቀንዲ ሓይሊ መን እዩ? ወያነ። ስለዚ ንዕኡ ጥራሕ ኣታክ ንግበር ኢሎም፣ ነቲ ካልእ ንግደፎ። ስለዚ ንወያነ ከም ሕንጉጎ ገይሮም ናብ ህዝቢ ኢትዮጵያ ከቕርብዎ ፈቲኖም። ዝተወሃሃደ ናይ 4 ዓመት ቀጻሊ፣ ቃልሲ መተካይዱ ግን ኣብ ህዝቢ ለውጢ ንወያነ ከም ሕንጉጉ ጌርካ ናይ ምቕራብ ክዕወቱ ክኢሎም። ሕጂ እንታይ እየ ዝብል ዘለኹ? እዚ ናን ቫይለንስ፣ ዓቢ መሳርሒ እዩ። ስለዚ ኣነ ዓቕመይ ብናን ቫይለንስ ገይረ ጥራሕ ክሰርሕ እየ ንዝበለ ሓጋዚ እዩ ንዓይ። ስለዚ ነዚ ክንቅበሎ ክንክእል ኣለና። ገሊኡ ከዓኒ ብኣርም ስትራግል፣ ብረታዊ ቃልሲ ገይረ፣ ዕልዋ ክገብር እየ ንዝብል። እዚ ኸ ኣብ ዓለም እውን እኮ ዓንተይ ገሊጸ እየ። 8% ይኹን እምበር ተዓዊቶም እዮም ብኸምዚ ዓይነት ኣገባብ። ደሞክራሲ ከ ኣምጺኦም እዮም። መብዛሕትኦም ግን፣ ዕልዋ ገይሮም ኣብ መወዳእታ ንዲክቴተር ብዲክቴተር ጥራሕ እዮም መብዛሕትኡ ግዜ ግን፣ ክስታይ ገይሮም። ስለዚ ነዚኦም ከ እንታይ ትገብር? ኣርም ስትራግል ኣይትግበር። ተመክሮ ናይ ዓለም መብዛሕትኤን ኣርም ስትራግል ገይሮም ገልቢጦም፣ ሓደ ዲክቴተር ብካልእ ዲክቴተር ጥራሕ እዩ ተመስሪቱ እሞ ኣነ ንዓኻ ኣይድግፈካን ኣይትበሎ። ንዕኡ ከመይ ገይሩ ኣርም ስትራግል እንዳገበረ ግን ደሞክራሲያዊ ስርዓት ከምጽእ ኸ እንታይ ክገብር ክኽእል ኣለዎ ንዝብል ምስኡ ብጽምዶ ኣቲኻ ስራሕ። ስለዚ ንሱ ኸኣ ሽዑ ከም ካልኣይ ሓይሊ ናትካ ይኸውን። ስለዚ ብኩሊትን ብግንባርን ክትሃርም ምፍታን ከም ማለት እዩ። ስለዚ ክልቲኦም ሓይልታት ናይ ኤሪትራ እዮም፣ ደንበ ተቃውሞ እዮም። እንተ ደኣ ኣልዮም ኮይኖም ነንሕድሕዶም ሪኮግናይዝ ይገባበሩ። ኣነ ዓቕመይ በዚኣ እዩ፣ በዚኣ ክጥቅዐ፣ ንስኻ ዓቕምኻ በዚኣ እያ፣ በዚኣ ጥቅዕ። ኣብ መወዳእታ ግን፣ እቲ ስትራቴጂና፣ ኣድማዒ ንክኸውን ሓቢርና ኸኣ ናይ ሓባር ስራሕ ኸኣ ነውጽእ ክበሃሉ ክኽእሉ ኣለዎም። እታ ጋቨርንመንት ኢን ኤግዛይል ትብል፣ ርእይቶ፣ ከም ሓንቲ ስትራቴጂ ናይ ቃልሲ ገይረ እየ ዝወስዳ። እዚኣ መብዛሕትኡ ግዜ እዛ፣ ጋቨርንመንት ኢን ኤግዛይል ዕውትቲ ዝኾነት ተፈቲና እያ ኣብ ገሊኦ ሃገራት፣ ኣብ ውሑድ ቦታታት ከኣ ተዓዊታ እያ። መብዛሕትኡ ግዜ ግን እዚኣ ከም ቅድመ ኩነት እንታይ ኣለዋ? እቲ ኢንተርናሽናል ኮሚኒቲ ወይ ሬጅናል ኮኦፕሬሽን ዝበሃሉ ከም በዓል ኢጋድ ወይ UN ወይ ካልኦት ሃገራት፣ ደገፍ ትረክብ እሞ ንዕኦም ኣእሚንካ፣ ስለዚ ነቲ ስርዓት ክቕይር ኣለዎ፣ ንናትና ረብሓ መታን ንዓኻ ሒዞም፣ ንዕኦም ግን ቅድም ከተእምን ክትክእል ኣለካ። ስለዚ ናቶም ደገፍን፣ ገለን ከየረጋገጽካ፣ ጋቨርንመንት ኢን ኤግዛይል ስለ ዝፈጠርካ ጥራሕ፣ ለውጢ ትፈጥር ኢኻ ዝብል መረዳእታ ግን የብለይን። ተመክሮ ናይ ዓለም እውን ክሳዕ ሕጂ ኣየንበብኩን ከምኡ ዝብል። ንኣብነት ግን ብቐላሉ ዓንተይ ገሊጸ ነይረ። ኣብ ሶማል ኢጋድ እዮም፣ ኦርጋናይዝ ገይሮሞም። ጸዊዖሞም ነቶም ዝተፈላለዩ ሓይልታት ዝነበሩ እንተ ደኣ ኣብ ሓደ ተጠርኒፍኩም፣ ጋቨርንመንት ኢን ኤግዛይል እንተ ደኣ ክትፈጥሩ ክኢልኩም፣ ንሕና ብሓይልና ኣብ መቓድሾ ከነእትወኩም ኢና ኢሎሞም። ስለዚ፣ ንሶም ጋቨርንመንት ኢን ኤግዛይል ፈጢሮም፣ ኢትዮጵያ ሓይላ ሒዛ ከይዳ መቓድሾ ኣትያ፣ ነቲ ዝነበረ ስርዓት፣ ክስታይ ገይራ፣ ንዕኦም ኣብ መቓድሾ ኣቐሚጣቶም። ስለዚ እዚ ጋቨርንመንት ኢን ኤግዛይል ብዙሕ ግዜ ዝዕወት ምስ ኢንተርናሽናል ወይ ሬጅናል ኮኦፕሬሽን ድልዱል ዝምድና ምስ ፈጠርካ ጥራሕ እዩ ዝብል መረዳእታ ኣለኒ። ካብዚ ወጻኢ፣ ጋቨርንመንት ኢን ኤግዛይል ስለ ዝፈጠሩ ጥራሕ ንዲክቴተር ስዒሮም ዝብል፣ ኣብነታት እንተ ደኣ ኣሎ፣ ትምህርቲ እንተ ደኣ ኣሎ ኮይኑ ግን ክመሃር ፍቓደኛ እየ። ስለዚ እታ ንሕና ንብላ ዝነበርና እንታይ እዩ? ኣብ ዘይተማልአ፣ እቲ ኩነታት ኣብ ዘይበሰለሉ ሰዓት፣ ናይ ቃልሲ ስትራቴጂ ሓንቲ ሒዝካ ንኽትከይድ መዋጽኦ ኣይኮነን ጥራሕ ኢና ንብል ዘለና። እታ ካልኣይቲ ኸኣ እንታይ ኢና ንብል ዘለና? ደንበ ፍትሒ ኣለና፣ ብናን ቫይለንስ ዝኣምን፣ ብኣርም ስትራግል ዝኣምን፣ ቀጽል በል። ኣትዩ ወጺኡ፣ ጎ ሄድ፣ ቀጽል። ጋቨርንመንት ኢን ኤግዛይል ኢሉ ዝኣምን እንተ ደኣ ኣሎ ኮይኑ፣ ሰለስቲኦም ተመላላእቲ እዮም፣ ተመላላእቲ እዮም፣ ሳፕሊመንታሪ እዮም፣ ተሓጋገዝቲ እዮም። ስለዚ ሪኮግናይዝ ንግበሮም። በብቲ ንስኻ ዝኣመንካሉ ኺድ፣ ግን ከኣኒ ኣብ ሓደ ጠጠው ኢልና ተማኺርና ንስራሕ። ዶሚነንስ እዩ ናትና። ኣነ ዝኣመንክዋ ዘይገበረ ኤሪትራዊ ይኾነን ዝብል ካብ ኣርባዓታት ዝጀመረ ኣብ ብረታዊ ቃልሲ ዝማዕበለ ክሳዕ ሕጂ ምሳና ዘሎ እዩ። ኣነ ዝኣመንክዋ ጥራሕ እንተዘይኣሚንካ ልክዕ ኣይኮንካን ዝብል ኣተሓሳስባ ግን ኣይንከተል ኢና ንብል ዘለና። ስለዚ ዝመሰለካ ስትራቴጂ ሓንጽጽ፣ ብኡ ስርሓሉ፣ ነቶም ካልኦት ዝመሰሎም ዝኣመንዎን ስትራቴጂ ዝሰርሑ ከኣኒ መቃልስተይ ኣሕዋተዮም ተመላላኢ ዝኾነ ስትራቴጂ ዘለና ኮፍ ኢልና ግን ንስራሕ ኢልካ ኣብ ሓቢርካ ክትሰርሓሉ ትኽእል ቦታታትን ኣርእስታትን እንዳመረጽካ ብሓባር ክትሰርሕ ምስ ትኽእል ጥራሕ እዩ ክትዕወት ትኽእል ዝብል መረዳእታ ኣለኒ። እዚኣ እታ ቀዳመይቲ እያ። እታ ካልኣይቲ ናይ ኣውራጃን ናይ ሃይማኖትን። ኣውራጃን ሃይማኖትን ዓንቶይ ዳርጋ ጠቒሳ ነይረ እንዴ። ንኣብነት እንተ ደኣ ሓደ ኣነ ነቲ ዝውክሎ ዝብጽሓኒ ኢሉ ዝሓስቦ ሓንሳእ እሞ ሰንጋል። ኣውራጃ በሎ ሓንሳእ ሰንጋል፣ ኣገባብ ንኣብነት ኣብ ውሽጢ እትየካ ዘለኹ መን ኢኻ? ጽበያኻ፣ ኦኬ። ብኣውራጃ ወይ ብሃይማኖት እንተ ደኣ ኢልና፣ ብኣውራጃ ንውሰድ እሞ፣ ኣነ ወዲ ሰራየ ንመሰልን ክብርን ናይ ደቂ ሰራየ ክሕሎ ክውደብ እየ ኢሉ እንድሕሪ ተበጊሱ፣ ክብርን መሰልን ናይ ኤርትራውያን ክትሕሉ እንድሕሪ ትቃለስ ኣለኻ ኮይንካ፣ ብኣውራጃ ተወዲቡ ንክብርን መሰልን ናይ ሰራየ ወይ ናይ ሓማሴን ወይ ናይ ኩናማ፣ ናይ ቢለን፣ ናይ ደንከል ኢሉ ንዝብገስ ከም ጸላኢኻ ስለምንታይ ትወስዶ? ጸላኢኻ ክኸውን ኣይክእልን እዩ። ምኽንያቱ እስኻ መሰልን ክብርን ናይ ኤሪትራውያን እንተ ደኣ ኢልካ፣ እዞም ሕጂ ዝጠቐስኩዎም ሰራየ፣ ሓማሴን፣ ኩናማ፣ ቢለን፣ ደንከል ኤሪትራውያን እንተ ደኣ ኮይኖም፣ መቓልስትኻ እዩ ዝኸእ ማለት እዩ። ጽቡቕ፣ ንስኻ መቓልስተይ ኢልካ ስለምንታይ ዘይትወስድ? ኣብ መወዳእታ ንዕኡ ኸኣ ኣምጻዮ። ንስኻ ኣብ ኣውራጃኻ ጥራሕ እንድሕር ተሓጺርካ፣ ነንበይንና እንተ ደኣ ተቓሊስና፣ ኣድማዒ ክኸውን ኣይክእልን እዩ። ዜሮ ሳም ጌም መታን ከይኸውን፣ ብሃገር ደረጃ ኣብ ኣሕጽረለይ፣ ሰብ ጽበዩኻ ኣለዉ፣ ብዙሓት ሰብ ጽበዩኹም ኣለዉ። ሕራይ ኢልና ክንሓስብ ክንክእል ኣለና። ስለዚ ኣነ ነውሪ ኮይኑ ኣይስምዓንን። ብሃይማኖትን ብኣውራጃን ዝብል፣ ሃይማኖትን ኣውራጃን ናትና እዩ፣ ንቀበሎ፣ ኣተሓሳስባና ከምኡ ንኹን። ኣብ መወዳእታ እንታይ ኢና ንብል? ብሃገር ደረጃ ክንሰርሕ እንታይ ክንገብር ክንክእል ኣለና? እንተ ደኣ ብኣውራጃ ተወዲቡ ኣብ ልዕሊ ካልኦት ኣውራጃታት፣ ኣብ ልዕሊ ካልኦት ብሃይማኖት ተወዲቡ ኣብ ልዕሊ ካልኦት ሃይማኖት እምነቱ ብሓይሊ ከተግብር ዝደሊ ኮይኑ ግን እዚ ጸላኢና እዩ። ምኽንያቱ ነቲ ንደልዮ ዘለና ፍትሕን ማዕርነትን ዝሰርሕ ስለ ዘይኮነ ጸላኢና እዩ። ሽዑ ንቃለሶ ንዕኡ ሓቢርና። ኦኬ። ደሳለኝ ዲኻ ዝበልካኒ? ኣነ ዘካርያስ እየ። ዛኩ፣ ከመይ ኣለኻ? ሓንሳእ ጽናሕ ዘካርያስ። ካልኣይ ሰብ ኣእትየካ ዘለኹ መን ክብል? መብራህቱ። መብራህቱ ክትጽበ ኢኻ፣ ዘካርያስ ሕቶ ክህብ? ሕራይ፣ እወ፣ ጸገም የለን። ኦኬ። ኣብታ መጨረሻ ሕቶይ እንታይ ኣላ መደምደምታ መስለኩም? ሓጺርን ናይ ቀረባ ዕማምን ንስርዓት ኢሳያስ ንምልጋስ ኣሎ ዶ? እንተሃልዩ ክትገልጹልና ኢኹም። ሕጂ ግን ዘካርያስ ብቕድሚ ኩሉ ከተሓሳስበካ ዝደሊ ብዙሕ መሰጅ ሰዲድካለይ ነርካ ብፌስቡክ ይኹን ወይ ብመሰንጀር፣ ግን ንግዜኡ ናተይ ኢንተርነት ተቋጺሩ ተቋሪጹ ስለ ዘሎ፣ እዚ ንኩልኹም እዩ። ፌስቡክ መሰንጀር ረኽቦ የለኹም ብጀካ ኢሞ ን ዋትሳፕ። ሶ ከምዚ ናይ ዘይመለስኩልኩም በዚ ምኽንያት እዚ። ጎ ሄድ ዘካርያስ። That's okay። መብዛሕትኡ ሓበሬታ ገለ ጽቡቕ ዘረባ እንድዩ እቲ ንዛረቦ ዘለና። ኣነ ብኣማይ ኣትየ ነይረ ሓንቲ ሕቶ ሓቲተ፣ መንጎ ግዜ ስለ ዝኣኸለ ግን ተቖሪጻትና ኣይመላእናያን። ብዝኾነ ሕጂ እውን ልክዕ ከምኣ ትመሳሰል ርእይቶ ይህብ ስለ ዘሎ ሓው ሰንጋል፣ ሕጂ እውን ዝበለጸ ደሓን ክቕጽላ እየ ንሳ። እንታይ እየ ዝብል ዘለኹ መስለካ? ሓደ ነገር፣ ኣብ ዝሓለፈ ግዜ ሲ ንሕና ወዲቕና ኢና። ኢሳያስ ሲ ኣውዲቕና እዩ። ብሓጺሩ ተሳዒርና ኢና ኢለ። ንምንታይ ከምኡ ኢልካ ኢልኩምኒ? ምኽንያቱ ተሳዒርና ኢና። መጀመርያ ወዲ ሰብ ከም ሰብ መልክዕ እንተ ደኣ ስዕረቱ ተኣሚኑ ከመይ ገይሩ ተሳዒሩ ኣጽኒዑ ክቃለስ ይኽእል? ትወድቕ፣ ወዲቕካ ከኣ ከመይ ጌርካ ትትስእ ክትፈልጥ ኣለካ። ተሳዒርና ኢና መበሊ ኣነ። ምኽንያቱ ኩሉ ንሪኦ ኣለና። G15 ተኣሲሮም፣ ዋላ ሓንቲ ነገር ምንቅስቃስ ኣይተራእየን። ስንኩላን ተዘቢጦም፣ ዝተራእየ ምንቅስቃስ።